ክቡራን ተኸታተልቲ፣ ብቴክኒካዊ ምኽንያት እቲ ቀዳማይ ክፋል ናይ 1 ሰዓት ዝተኻየደ ቃለ መጠይቕ ምስ ሓርበኛ ኣቡበከር ዓሊ ስለ ዘይተመልአ፣ ኣብቲ ናይ CKDU ኣርካይቭ እውን ገና ይመጽእ ስለ ዘየሎ፣ ነቲ ዝተረፈ 2 ሰዓት ዝተኻየደ ዕላል ጥራይ እዩ ኣብዚ ዘሎ። ምስ ብዙሕ ይቕረታ፣ ኣብ ቀጻሊ ኣማሊእና ክሳብ ነቕርቦ፣ በዚ እምበኣር ክትከታተሉ ንዕድመኩም። የቐንየልና። ዮሃንስ ጸጋየ ካብ ስኒትና.com። ዕላል ኣቡበከር ዓሊ ወዲ ዓንተር ይቕጽል። ገጸይ ሸፊኖም ካብ ነፋሪት ናብ ነፋሪት እንዳብጽሑ ኣብዚ ኣብጺሖምኒ ኢኻ ትብል። ስለዚ ነቲ ሓጢኣት ናይ ደርግስ ኣብ ሓጢኣት ናይ ሃይማኖት ለዊጦሞ። እወ፣ ንሶም እንታይ ኣሎ መሲሉካ? ኣብቲ እዋንቲ ከምኡ ጌርካ እቶ ነይሩ ንኢሮፓ። ሕጂ ኣብ ሓጢኣት ናይ ሃይማኖት ቀይሮሞ፣ መሓመድ ዝበሃል ዝገደፈልና የብሉን፣ ገንዘብና ንብረትናን ኣበይ ከም ዝኣተና ኣይንፈልጥን። ጥራሕ ተሸፊኑ ገጽና ኣብ ነፋሪት የእትዉና፣ ኣብ ነፋሪት የውርዱና፣ ኣብዚ ኣውሪዶምና ኣይንፈልጥን ኣበይ ከም ዘለና። እዚ ግን ሓንሳእ እስከ፣ ሓንሳእ ዓሊ ዓንተር፣ ከምቲ ኣዘራርባኻ ዝገለጽካለይ እንተ ደኣ ኮይኑ፣ እቲ ፌክ ቪዛ ዝገብር ኣብ ውሽጢ ናይ ጀርመን ኤምባሲ ዘሎ ግቡእ ቪዛ ሰሪዕኩም ኢኹም ከድኩም። ግቡእ፣ ግቡእ። ስለዚ እዚ ዘሕትቶ፣ እዚ ጠጠው ዘብልኹም ጀርመናውያን ምኽንያት እንታይ እዩ? ጀርመናውያን ምኽንያት ጠጠው ዘበሉና ናዚ፣ መኮንን ኣበራ ዶ ዋላ ኣበራ ገለ ዝበሃል ነይሩ፣ ሓላፊ ኣብቲ ቦታ ናይ ህዝባዊ ግንባር፣ ናይ ህዝባዊ ሓይልታት ከለዉ እዩ። ኣብ ህዝባዊ ግንባር ኮይኖም እምበር፣ ኣብ ግሪክ። እዚኦም ንኢንተርፖል ነጊሮም፣ ኢንተርፖል መንገዲኦም እንታይ ፈሊጥካ? ዝኾነ ሰብ ሕጊ ነይራ፣ እታ ሕጊ ተጠቒሞምላ፣ ሕጊ ነይራ። ዝኾነ ሰብ ካብቲ ዝኸዶ ዓዲ እዩ ቪዛ ዝወስድ፣ ናብቲ ዝኸዶ ዓዲ። ኣነ ሕጂ ኣብ ስዑድያ ስለ ዝቕመጥ፣ ንጀርመን ካብ ስዑድያ ክወስድ ኣለኒ፣ ካብ ናይ ጀርመን ናይ ስዑድያ ዘሎ ኤምባሲ ክወስድ ኣለኒ ቪዛ ንጀርመን ክኸይድ። ኦኬ። ንሕና ካብ ስዑድያ ግሪክ ኣቲና፣ ካብ ግሪክ ኢና ቪዛ ወሲድና። ቪዛ ግን ሕጋዊ እዩ። ኦኬ። ቪዛ ሕጋዊ እዩ። ሂቡና ከዓ እቲ ኤምባሲ ከምኡ ይበለና። ንሳቶም ግን ነዚኣ ኣቢሎም ብኢንተርፖል ኣደዊሎም ይመፅኦም፣ ንሕና ምስ ወፃእና ማለት እዩ ቴሌፎን። በዚ ምኽንያት መሊሶምና። ኦኬ። ብድሕሪ እዚ እተን ዘናግል መፂአን፣ ዘናግል መፂአን፣ ሃብተማርያም ሰንቢዱ፣ ወዲ ዓሊ እንታይ ክገብር? ሰሚዕካ ዲኻ? ብለን፣ ሰማዕ ኣለኹ፣ ገለ ገለ ዘናግል ዶ፣ ኣስላማይ ዶ፣ መሓመድ ዶ ክብል ኢለዮ፣ ነጊሩኒ። ከምዝን ከምዝን ኢሎምኒ። ኣነ ከዓ ወረቐተይ ኣባላሽየ ወፂአ ካብ ስዑድያ፣ ንስዑድያ ክምለስ ኣይክእልን እየ። እንታይ ክገብር? ከምታ ዝበሉኻ ግበር። እታ ተኻሪጀካ ንሳ እያ፣ ከምዛ ዝበሉኻ ከምኣ ጌርካ ኣቶ። ንስኻ ኸ? ኣነ ደኣ ኣስላማይ እንድየ ሕጂ። ኣነ መሓመድ እየ። ሕጂ ሽም ክቕይር ኣይክእልን እየ፣ ሃይማኖት ክቕይር ኣይክእልን እየ። ኣነ ደቀይ ሒዘ ክምለስ እየ። ንስኻ ግን ከምታ ዝበሉኻ ትኣቱ ሃብተማርያም ተባሂልና መፂኤን ዘናግል ረኺበንኦ ሃብተማርያም። ደሓር እዚ ከም ምሳኻ ድዩ ኢላ ምስ ረኣየን፣ እወ ምሳይ ኢልወን መፂኤናኒ። እሰን እውን ኣይገሰራን ብለካ። መፂኤን እተን ዘናግል ክልተ እየን ይብላነ፣ ያላ ሃባ ወረቐትካ፣ ንዓና የቐንየለይ፣ ኣነ ክምለስ እየ። ኣነ ቱሪስት እየ፣ መፂኤ ክዛወር ክምለስ እየ። ለሚነ ንዓ ወላ ንስኻ ተመለስ፣ ደቅኻ ግደፎም ኣብዚ ከምታት፣ ላላ። ኣነ ደቀይ ክገድፍ ኣይመፃኹን፣ ኣብዚ ተዛዊረ ክምለስ እየ መፂኤ። ኣብ ስዑድያ እየ ዝቕመጥ፣ ስዑድያ ክምለስ እየ ተባሂሉ ይተርፍ ማለት እዩ። ኣብኡ ብድሕሩ ቪዛ ናይ ስዊዘርላንድ ስለ ዝነበረኒ፣ ንጀኔቫ ኣቱ። ኣብ ጀኔቫ ከዓ ይቐበለኒ ሓደ ያዕቆብ ዝበሃል፣ ሓደ ናተይ ቤተሰብ ዓርኩ እዩ። ይነግሮ፣ ይመጻኒ ኣብቲ ሆቴል፣ ኣብ ዊንድሰር ሆቴል ዝበሃል ነይረ፣ ይመጻኒ። ይመጻኒ፣ ከይደ፣ ተራኺብና፣ እቲ ወዲ እዚ እንተረኣኽዎ ኩሉ ኩነታቱ ወላ ወላ ما عجبك؟ ወላ ما عجبني نهائيا። እቲ ወዲ ሹቕ ምዃን ሕማቕ እዩ። ما عجبني። ኣብቲ ዘራርብኡ ንገለ መደብ ተስፋ ዘቑርፅ ጥራሕ፣ ሕማቕ ዘረባታት ጥራሕ፣ ተስፋ ዘቑርፅ ዘረባታት ይዛረብ። ዝኾነ ኮይኑ ተመሲሕና ክድውለልካ እየ ፅባሕ ገለ ኢሉኒ። ሕራይ ገለ ተፈላለና ማለት እዩ። ኣነ ናብ ዓዲ እንግሊዝ ደዊለ ናብ ሓደ ዓርከይ፣ ኣንታ ከምዚ ከምዚ ኣምሰለ ሰብ ትፈልጦ ዲኻ ኢለ፣ ያዕቆብ ከም ዝበሃል ይብለኒ። እዋ፣ እቲ ቀንዲ ናይ ህዝባዊ ግንባር ኣብ በዓል ስዊዘርላንድ፣ ኣብ በዓል ኢታልያ፣ ኣብ በዓል ክስታይ ካብቶም ሰብ ዝወቕዑ ዘለዉ እዮም ይብለኒ። እዋ፣ ሽዑ ግዜ ከዓ ብዙሓት ኤርትራውያን ይጠፍኡ ነይሮም። ወዲቑ ካብ በላሶ፣ ተሓኒቑ እባ ከምዚ፣ ከምዚ ኮይኑ ጸኒሑ እባ ዝበሃሉ ብዙሓት እዩ ነይሩ። ኣብታ እዋን እቲኣ 85 86 ማለት እዩ። እቶም ኣብ ኤውሮጳ ዘለዉ ኩሎም ክፈልጥዎ እዮም። ካብኣ ድሕሪ ክልተ መዓልቲ ይመጽኣኒ ሓደ ሰብ፣ ኣነ ዘይደለኽዎ፣ ዘይፈልጦ፣ ስድራ ቤቱ ፈልጦም እየ ኣስመራ። ግን እሱ እውን ፈሊጡኒ ኣይኮነን መጺኡ፣ ተላኢኹ ተልእኾ ክገብር መጺኡኒ ማለት እዩ። ዮናስ ይበሃል ይመስለኒ ሽሙ፣ ወዲ ሓጎስ ጃያ። ወዲ ሓጎስ ጃያ ዝበሃል ማኪና ነጥረ ዝነበረቶ ኣስመራ። ኣሕዋቱ ፀሃየ ሓጎስ ዝበሃል፣ ኣልማዝ ሓጎስ፣ ለምለም ሓጎስ ዝበሃሉ ኣሕዋቱ፣ ዝነኣሰ ሓዎም ኣብኡ ነይሩ ይመጽኣኒ። ሰላም ተባሂልና። ይብለኒ፣ ያኺ፣ እዚ ሆቴል ክቡር እዩ እሞ፣ እዚ ሆቴል ክቡር እዩ። እንታይ ግደሰካ ኣብዚ ትቕመጥ፣ ኣነ ክበካ መፍቱሕ፣ ምፍታሕ፣ ኣብዚ ላዕሊ ገዛ ኣላትና ሓንቲ ቁርፋ፣ ሓንቲ ስታንሳ፣ እስካ ትኸይድ ኣብኡ ትቕኒ ይብለኒ። ኣይፈልጠኒ፣ ኣይትይቐኒ። ኦ፣ እማ፣ እምበር መን ኢኻ እዛ ወዲ፣ መን ኢኻ ገለ ኢለ፣ ኣነ ወዲ ሓጎስ እዩ፣ ሓጎስ ዝበሃል መን፣ መን ሓጎስ? ሓጎስ፣ ሓጎስ ጃያ፣ ሓጎስ ጃያ። Alright, we are back in action. ዓሊ ዓንተር ወዲቑ ነይሩ። ኣቡበክር። መርሓባ። ሕጂ ኣብ ምንታይ በጺሕና ኣለና መስለካ? ሕጂ ሄሎ፣ ትሰምዓ እንተሊኻ ኣብ ስዊዘርላንድ እዚ ሰብ ገዛ ኣብዚኣ ምሳይ ዘይተክበካ እሞ ኣብዚኣ ተኣትኻ ሓይሽ ሆቴል ስለ ዘኸበረ ኢሉካ ኣብዚኣ ሕጂ ንግዚኡ ጠጠው ክንብል ኢና። ሕቶን ርእይቶን ዘለኩም፣ ኣብዚ ሰዓት እዚ ክሳብ እዚ ሕጂ ተዛሪቡሉ ዘሎ፣ ሓውና፣ ኣቡበከር ዓሊ ዓንተር ሕቶን ርእይቶን ንቕበል። ሕቶን ርእይቶን ክፉት እዩ። 902-494-2487። ዓሊ፣ እዛ ሰብ እዚኣ ትዝክራ ዶ? እዚኣ ምናልባት፣ ጋግያንን ተግባሩን እዛ፣ ተበርህን ባር ሓወልቲ ትኣቱ ነይርካ ዲኻ? እንታይ ኢልካ? ባር ሓወልቲ ትኣቱ ነይርካ ዶ? እወ፣ ተበርህ እዚኣ፣ ተበርህ። ያ፣ ንሳ። ያ፣ በቃ ክልቲአን ኣጋግያ እየን ድምፀን፣ እዚኣ ግን ተበርህ እያ መስለኒ። ተበርህ እያ እዚኣ፣ ጽቡቕ ኣለኻ። ኣብ ዓሰብ እውን ረኺበያ ነይረ ተበርህ። ተበርህ ተኮነ። ኣብ ሜዳ ርእያ ነይረ። ኣብ ሜዳ ኸያ ኣጋጢማትካ ዶ? ኣብ ሜዳ ረኺበያ ነይረ። እ? ኖ፣ ኖ፣ ኣብ ህዝባዊ ግንባር ነይራ። እወ። ተወቂዓ ነይራ ሰሚዐ። ደቂ ኣምሓረ ነይራ ኢሎማ ኣትያ እውን ኣብ ደቂ ኣምሓረ ከም ዝሓለፈት ትፈልጥ። መስኪነይቲ እያ። ሹር። ዓባይ ኣርቲስት እያ ነይራ። ቀዳሞት። እወ፣ እወ። ካብተን ቀዳሞት ብሙዚቃ ዝጀመራ እሞ ዘረድኣ እያ። ዘረድአት ንህዝቢ እንድያ ድሕሪ በዓል ፀሃይቱ በራኺ። እኮ እያ፣ ፀሃይቱ በራኺ ካብታ ክራር ወይ ካብታ ጎደና ከረን ኣይሓለፈትን ነይራ እምበር፣ ቀዳመይቲ ፀሃይቱ በራኺ በዓል ጉዕይ ልላ እየ ነይረን። ተበርህ ግን ኣብቲ ክፍሊ ሙዚቃ ናይ ማታ ስለ ዝኣተወት፣ ሰጊራተን ሓሊፋ። ኣነ፣ ንተበርህ፣ ዘድንቓ ዝነበርኩ ምስ ኣልኣሚን ኮይኖም ብሓንሳእ ዝደረፍዋ ሙዚቃ ነይራ። ኪድለይ፣ ኪድለይ፣ ኣይድልየክን ገለ በለት። ኪድለይ፣ ኪድለይ፣ ኣይድልየክን በለ። ያ፣ ኣብቲ ግዜ እቲ፣ ልባ ምሳይ፣ እ? ያ። ልባ ምስ ደበሳይ ወይ? ያ፣ ልባ ምሳይ፣ ኣፋ ምስ ደበሳይ። ኣብቲ ግዜ እቲ ጀሚሮም፣ ዋላ ኣብ ኤውሮጳ እውን ዘይነበረ፣ ካብቲ ግዜ እቲ ጀሚሮም ኤሪትራውያን ሰብኣይን ሰበይትን ኣብ ሓደ መድረኽ ብሓንሳእ ድምፂ እንዳተቓባሉ ዝደርፉ ዝነበሩ፣ ኣብ ምዕራባውያን ሕጂ ዝኣቱ ዘሎ ዝሓለፈ 5 10 ዓመት። ናይ ኤርትራ ሙዚቃ ቃልሲ ኣባላሽይዎ እንተዘይከውን፣ ኣብዚ ሰዓት እዚ ኣበይ ከም በጽሐ ነይሩ እዩ ዘብል። ኩሎም ስፖርታውያን ኣዕሩኽተይ እዮም። ኣቦይ ኣብ ሜዳ ኩዕሶ ስለ ዝነበረ፣ ሓወቦይ ኣልቢትሮ ስለ ዝነበረ፣ ኣነ እውን እጻወት ስለ ዝነበርኩ ኩዕሶ፣ ምስ ስፖርታውያን ኩዕሶ፣ ምስ ተቐዳደምቲ ብሽክለታ እውን ሓወቦይ ዋና ጸሓፊ ነይሩ ናይ ኮርሶ፣ ኣልቢትሮ እውን ነይሩ ናይ ኩዕሶ። ኣብ ኩሉ ይካየድ ዝጓየ ስለ ዝነበርኩ፣ ኣብ ሓጺን እውን፣ ኣብ ናይ ቦክስ እውን፣ ኣብ ኩሉ ተኻፊለ እየ። ሕጂ ብዙሓት ስፖርታውያን ንገዛእ ርእሱ ቅድድም ብሽክለታ ዝበርትዐ እዩ ነይሩ። ካብ ግዜ በዓል በርበረ ጀሚርካ ማለት እዩ። ያ፣ በዓል በርበረ፣ በዓል ገረዝጊሄር። ወልዳይ ወልደ ሰማዕታት፣ በዓል ወልዳይ ወልደ ሰማዕታት ዝነበርዎ ግዜ። በዓል ሰላም ቤነ ደሓር ተሓዊሶም። በዓል ፍስሃጽዮን ገሪሱስ ንዓይ ዓርከይ እዩ። ኣብ ኣሜሪካ ኣሎ መስለኒ ሕጂ። ደሓር ይመጽእ እዩ ፍስሃጽዮን ግን ድሕሪኦም እዩ። እወ፣ ደሓር። እወ። ደሓር፣ ደሓር መጨረሻ እዩ። ድሕሪ በዓል ሳልምቢኒ እዩ ንሱ። ነይሩ ናይ ኮርሶ። ደሓር ምስ ሳላምቢኒ ብሓንሳብ እዮም። ብሓንሳብ ምስ ሳላምቢኒ። ኣነ ትዝከረኒ ኖ፣ እዚኣ እንታይ እያ መሲልኳ? ፍስሃጽዮን ገረሱስ እንድሕር ይሰምዓና ኣሎ ሕጂ፣ ዓርከይ ናይ ብሓቂ። ፍስሃጽዮን እንታይ ገይሩ መሲሉካ? ኣብዚ ናይ ሲናማ ሮማ ውድድር ነይሩ ናይ ኮርሶ። ሕጂ ጀጋንቴ በርቲዕዎም ነይሩ፣ ተወልዱ ጀጋንቴ። ኦ፣ ጂጋንተ። ኣብታ ኣንጎሎ ክጽወዩ ከለዉ ናይ ባር ፖርቲኮ፣ ፍስሃጽዮን ገረሱስ ሓንቲ መስፈ ኣውጺኡ ካብ ጅቡኡ ኣብ ኣንጎሎ ቀስ ኢሎም ስለ ዝጽወዩ፣ እዛ መስፈ ኣእትዩ ነዛ ብሽክለታ ጎማ ናይ ተኸስተ ኣንፊስዋ። ተኸስተ ወጺኡ ኣውያት ኮይኑ በኺዩ፣ በዓል ሰላም ቲቪ፣ በዓል ፍስሃጽዮን ሓጊቦም ከይዶም ገዲፎሞ ማለት እዩ። ስለዚ ምስ ረገጻ ድያ ትነፍስ ዘላ? ላ፣ ላ፣ መርፌ ኣትዩላ እምበር። እንዳኸዱ ከለዉ ብኣንጎሎ ክጥወዩ ከለዉ ቀስ እዮም ዝብሉ። ስለዚ ኣርኪቡሲ መርካ ኣትዩላ ብድሕሪኡ ማለት እዩ። ኦኬ። መስፈ ርኢኻ፣ መስፈ እዚ ናይ መቆነኒ? ያ። እዚ መሽረብ ንብሎ፣ መሽረብ። መስፈ ጽቡቕ ኣላ። ጸኒሑ ፍስሃጽዮን ገረሱስ ነታ ጎማ ይወቕዓ፣ ወጊእዋ። በሽ ኢላ ተተኲሳ፣ ሰላም ጀጋንተ ተሪፉ፣ በኽያት ኮይኑ በኽዩ፣ ብጀጋንተ ኢሉ፣ ብሽክለታ ኣምጺኦምሉ በዓል ወዲ ገሹ፣ ብማኪና ገይሮም፣ ከም ብሓድሽ ሓደ ዙርያ ዳርጋ ኣትይዎ ነይሩ፣ ግን ኣብ መጨረሻ እታ ዙርያ ቀሪባ ዝነበረት ትኣቱ ኣውጺኡ። ኣውጺእዋ ምስኦም ተሓዊሱ ማለት እዩ። ናይ ፍስሃጽዮን ገረሱስ። ኦልራይት። ከምኡ ኩዕሶ። ሕራይ፣ ወዳእያ እዚኣ። ኣብ ኩዕሶ፣ ጆኬር ቦርቴረ ነይሩ፣ ብርቱዕ ቦርቴረ እዩ ነይሩ ጆኬር ዮሃንስ። ስዉእ ተኸስተ ኤለ ኸኣ ብርቱዕ ተጻዋታይ እዩ ነይሩ። ሕጂ ተኸስተ ኤለ ወቒዕሉ ንጆኬር። ጆኬር ጌና ኮላ መዚንዋ። ክቡራን ሰማዕትና፣ ስጋዕ ሕቶን ርእይቶን ትህቡ ኢና ዕላል ኣብ መንጎ ንኣቱ ዘለና። ሕቶን ርእይቶን ተዝኣ ዘይሂብኩም፣ ድሕሪ 2 ደቂቕ ዘይደዊልኩም ግን ኣብቲ ጉዕዞና ኣብ ስዊዘርላንድ ክንብገስ ኢና። ወዳእያ እዚኣ ዓሊ ዓንተርታ። እወ፣ ሓቂንዋ ጆኬር እምበር ኮፍ ኢሉ። ልዕሊ ባሎ ሓሊፋ ከይዳ። ኣይከዳን፣ ኮፍ ኢሉ በል። ሕጂ ተኸስተ ኤለ ሓሪቑ፣ እቲ ናህሪ ጉያ መጺኡ፣ ሓንሳብ ጽናሕ ከርእየካ ኢሉ ብኢዱ ገይሩ። ተመሊሱ ጎዩ ከይዱ ኤለ። ድሕሪ ቁሩብ ግዜ ኣብ ሜዳ ንግስቲ ሳባ እዩ። ኤለ ከም ገለ ወዲ ዓብደላ ተቐባቢሎም ኤለ እትይዋ ጎል። ምስ ኣእተዋ ከይዱ ናብ ጥቓ ጆኬር ናይ ጎል ከርእዮ። ጆኬር ይቆዮ፣ ኤለ ሃድም። ጆኬር ይቆዮ፣ ኤለ ሃድም ኣብ ማእከል ጎል ኩዕሶ ሜዳ ማለት እዩ። ኦልራይት፣ ጆኬር ሰምዓካ ክህሉ እዩ፣ ኩሉ ግዜ ሰምዓና እዩ። 88.1 ድምፂ ኤርትራ፣ ሕቶን ርእይቶን ካብዚ ንኔው ግን ኣብቲ ቃልስና ናይ ቃልሲ ጉዳይ ክንኣቱ እዩ። መርሓባ፣ ኣብ ላይን ዘለኻ መን ክብል? ግርማይ ቦኽረይ። ወዲ ቦኽረ። Go ahead. እሞ እዛ ዕላል ናይ ዳሕረይቲ እንድያ ዳ ጥዒማ ካብቲ ቅድሚኡ ዝጸንሐ። እንዳ ኣዝማድካ ክትኣቲኻ ደራ ደሓን ኣብቲ ቁም ነገር ንኣቱ። ኖ፣ ስማዕ እንዶ፣ ኩሉ ሰብ እኮ እዛ ሕጂ ተዕልልዋ ዘለኹም ንኸይትቋረጽ እዩ ዘይድውል ዘሎ። እወ። ሕጂ anyway ግን ደሓን እንድሕሪ ዕድል ካብ ረኸብኩ፣ ዓሊ ዓንተር ብሓቂ ብእውነት ብደይ ቀልዓለም፣ ከምታ ናት ዝበላ ዘደንቕ ታሪኽ ኢኻ ክትነግረና ቀኒኻ። ኩልና እውን ሓንቲ እኳ ከይትሓልፈና ኢና ክንጥንቀቀል ኢና። ናይ ሎሚ ኸኣ ብድበለጸ፣ ብእውነት ብድበለጸ ተዓወት ጥራሕ እየ ክብለካ ዝኽእል። ንናይ ራሳይ ምስክርነት መስዋእቲ መልኣከ ምዃንካ፣ ዋላ እኳ ብዓይንኻ ኣብኡ እንተደይነበርካ፣ ልዕሊ ዝነበሩ ኢኻ ገሊጽካዮ። መስዋእቲ መልኣከ ኸኣ ብእውነት ኣይ መልኣከ ኣይተሰውእን ዳርጋ ክብል ፈቲነ ኣብ ገዛይ ኮይነ። ምኽንያቱ፣ ብፍላይ ናዚ ዕንቅጽ ኣቢልካ፣ ገሊኦም ሰባት እኮ ነቲ ራሳይ ዝገበሮ፣ ኣብ ራሳይ ዝተገብረ ዲሞክራሲያዊ እዩ፣ ንመልኣከ ኸኣ፣ ዓብደላ ኣይቀተሎን ዝብሉ ኣይሰኣኑን እዮም ድዩ? እቲ ከምቲ ዝበሎ ኣይሰኣኑን እዮም ከዓ ሓቁ። ግን፣ እቲ ሓቂ ክሕባእ ስለ ዘይክእል፣ ድሕሪ 30ን ገለን ዓመት፣ ካብ 82 ማርች ማለት እዩ እቲ ታሪኽ፣ ኣብ ሬድዮ ከምዚ ኮይኑ ክቃላዕ ክትሰምዖ ከለኻ ኣዝዩ የኹርዓካ እዩ። ስለዚ ብእውነት ታንኪዩ ጥራሕ፣ ኣነ ጥራሕ ዘይኮነ ኩሎም በቲ ጉዳይ እቲ ኩሉ ሰዓት ንጉህን ንሓዝን እዩ። ይህልው ይኾኑ ጥራይ ዘይኮነስ ኣለዉ። ኣብዚ ቀሪቦም ዓብደላ እድሪስ ኣይቀተሎም ዝበሉ ሰባት ኣለዉ እኮ። እወ፣ እሞ እሱ እንደ ብኡ እንደ ደመስግኖ ዘለኹ ደኣ፣ ምኽንያቱ ብእውነት ኣብኡ ብዓይኑ ነይሩ ተትኸውን ከዓ ብዝበለፀ እንዲሞ መስከሮ ነይሩ። ግን ካብቲ ኩሉ ዝረኸቦ ሓበሬታት ሓቅታት ንሱ እዩ። እቶም ካልኦት ሓሶት እዮም ወይ ገለ ንምባል ከም ዘይኮነ ኣነ ዋላ ብኩሉ ሸነኻት ብጥንቁቕ ገይረ ክዛረብ ዝፈቱ። ርእይትኡ ከዓ ሰብ መሰሉ ስለ ዝኾነ፣ ግን እቲ ተግባር መቃብር መልኣከ ብተግባር መቃብር እኮ ኣብቲ መፅሓፍ ከነውፅኦ ተገደድና እኮ እታ መቃብሩ ኣብኡላ እታ ምስክራት ነቲ ሬስኡ ሽዑ ዝረኣይዎን እቶም ኣብ ጥቕኡ ኮይኖም ክቕተል ከሎ ዝረኣይዎን እንታይ እቲ ምኽንያት መቕተሊኡ ካልእ ኣርእስቲ እዩ። ተቐቲሉ ዶ ኣይተቐተለን ግን ከካትዓና ከማን ኣይግብኦን እዩ። ኣብ ክትዕ እውን ክኣቱ ይግብኦ። ክትዕ ክኣቱ ከሎ ኢኻ ደጉየካን ዘሕዝነካን። ግን እቲ መስዋእቱ ንሄለ ተመስኪሩ፣ ዓሊ ዓንተር የቐንየልና። ማለት ምስጋና ዘድልየካ ኮይኑ ይኮንካን፣ ግን ብዝያዳ እውን ሕጂ ተን ዘለዋ ዕድላት ብተወሳኺ ድሓር ዕድል ተረኺብካ፣ እቲ ኣብኡ ተሊኢኾም ከሰላ በፂሖም ሰዲድኩሞም እቶም ሽማግለታት ምስ መፁ ነቲ ዝርዝር ብኸመይ ገሊፆምልኩም፣ ከመይ ተጀሚሩ፣ ብኸመይ ከ ኣብ ከምኡ ደረጃ በፂሑ ብዝያዳ ክተስፍሓልና እውን ፅቡቅ ሓሳብ እዩ በሃላይ እየ። ስለዚ ዓሊ ዓንተር ተዓወት፣ ተዓወት ጥራሕ ክብለካ ዝኽእል። መርሓባ፣ መርሓባ ወዲ ቦኽረ፣ ከመይ ኣለኻ ወዲ ቦኽረ? ፅቡቅ። ወዲ ቦኽረ፣ ናይ ብሓቂ እዚ ግቡእና እዩ፣ መሰልና እዩ፣ ናይ ብሓቂ ሓቂ እዩ። ተቐለስናሉ ንቃለሰሉ ዘለና ኢና። ምእንቲ ሓቅን ምእንቲ ዴሞክራስን ከዓ ህይወተይ ክኸፍል ኣነ ድሉው እየ። ቅድሚ ሕጂ ኣብ ክንደይ ኢንተርቪው ኢለ እየ። ሕጂ እውን እንዳተፃበበ ይኸይድ ኣሎ ብልዕለና፣ ግን ክሳብ መስዋእቲ ቁሩባት ኢና ንሓቂ ክንዛረብ ንቃለስ። ስለዚ መልኣከ፣ ናይ ብሓቂ መስዋእቲ በጃ ህዝቢ ኤርትራ ይኸይዱ ስዉእ እዩ። ዝተገብረ ከዓ ዴሞክራሲ ዝብል ዕዉር ኣእምሮ ዘለዎ እዩ እምበር፣ ሙሉእ ኣእምሮ ዘለዎ፣ ጥዑይ ኣእምሮ ዴሞክራሲያዊ እዩ ነይሩ ክብል ኣይግባእን እዩ። ናይ ብሓቂ ጌጋ እዩ። ኣብኣ ከለኻ ዓሊ ዓንተር፣ ሕጂ ሕፅር ቢልካ ገለ ሰብ ኣትዮም ግን ደንጉናዮም ዝወፁ ኣለዉ። እዛ ቦኽሪላ ዝሓተካ ዘሎ ካብ ጅዳ ንኸሰላ መሰደትኩሞም፣ ንሜዳ መሰደትኩሞም ኣብቲ ግዜ ናይ ዋርሳይ ግዜ ኣብቲ ኣኼባታት ተኻፊሎም ምስ መፁ እንታይ ትሕዝቶ ሒዞምልኩም መፂኦም፣ እንታይ መልሲ ሒዞምልኩም መፂኦም ዝብል ሕቶ ሓቲቱ። እዚኣ ፅንሓኒ ደሓን፣ እዚኣ ዳሕራይ ኣብ ናይ ቦኽሪላ ክንገልፃ ኢና ሰብ ስለ ዝበዝሑና ዘለዉ። ሕጂ ኣብ ልብኻ ትሕዛ ክትምልሰሉ ኢኻ። Thank you ወዲ ቦኽረ። ፅቡቅ። Thank you። Right። ኣብ ላይን ዘለኻ መን ክብል? ኣነ ተኽለ፣ ተኽለ፣ ከመይ ቀኒኻ? ተኽለ ካሊፎርኒያ። ያ። ያ። ያ፣ ከመይ? ፅቡቅ፣ ፅቡቅ፣ ከመይ ኣላ? I mean፣ ዓሊ ዓንተር፣ በዓሉ መሊስዋ እዩ። እታ ዓብደላ እድሪስ ዝወሰዶ ዲሞክራሲያዊ ትሕዝቶ ከማን፣ you know፣ ከመይ፣ ክርዳእኒ ከኣለን። እቲ ከምኡ ዝብል ሰብ ምስ ሓንጎሉ ዘሎ ክኸውን ኣይክእልን ዝብል እሙንተ ዘለኒ ብሓፂሩ። ማለት ወይ፣ ብዙሕ፣ you know፣ ማሪዋና ዝሰቲ ክኸውን ኣለዎ። But anyhow፣ ኣብቲ ቀንዲ ቁም ነገር ክኣቱ ንዓሊ ዓንተር ክሓቶ ደልየ ዘለኹ፣ ነቲ ኩሉ ዝተጓነፈካ ፀገም ኣብ ከሰላ ይኹን ኣብ ካርቱም፣ ኣብ ስዑድያ ምስ ከድካስ ነዚ ጉዳይ እዚ ንክመሓየሽ ወይ ነቲ ጉዳይ ሓላፍነት ወሲዱ ቀፃልዮ ንክእስተ ሓቲትካሉ ዶ? እዚኣ መልሰ። ሰሚዕካዮ ዶ፣ ዓሊ ዓንተር? እታ ናይ መጨረሻ ሰማዕክዋ፣ እታ ናይ መጨረሻ። ኣብ ከሰላ ኮነ ኣብ ካርቱም ዘጋጠመካ ሽግራት ኣብ ጅዳ ምስ ኣተኻ እብላ ኣሎ ተኽለ፣ ነቲ ዘጋጥመካ ሽግራት መፍትሒ ደሊኻሉ ዶ ወይ ተዘራርብካዮም ተወስካዮም ሓላፍነት ዝወስዱ ሰባት ነይሮም ድዮም? እዚኣ ድያ ተኽለ? ባዕልኻ ዋላ ምስ ሓለፈልካ ንዓኻ ኣብ ስዑድያ ምስ ኣተኻስ ኩሉ ረሲዕካ ኢኻ፣ ኣዋዲእካ ኢኻ በሎ። ኣብ ስዑድያ ምስ ኣተኻስ ረሲዕካዮ ዲኻ ወይስ ኣብቲ ቃልሲ ነይርካ ኢኻ? ተኽለ እከይ እንድዩ። ናዚ፣ ናዚ። ኦኬ። ናዚ። ተኽለ እንታይ እዩ ዝደሊ ዘሎ? ንዓይ ነንጭዋስ ናብ ለቆታ ኢሉ ሰሚዐ ክዋን ክየን። እ? ተኽለ መሳምር ከይዘርበ ኣይወፅእን እዩ። ኖ፣ እዚኣ መሳምር ኣይኮነትን። እንተ ሕቶ ሓተካ ኣሎ፣ ብትኽክል ንዓ መልሳ። ጽቡቕ ኣሎ፣ ጽቡቕ ሕቶ እዩ። ያ። ሕቶ ናይ ብሓቂ። ኣነ ኦኬ። ልክዕ እታ Thank you ተኽለ። ከምታ ጽቡቕ፣ ጽቡቕ ተኽለ። ኣሎ። ንሰምዓካ ኣለና። ቀጽል ዶ? እወ። ተኽለ ዝበሎ ኩሉ ሓቂ እንድዩ። እታ ዘስሓቐትኒ እታ ናይ መጨረሻ ስሒቐ እምበር፣ ናይ ብሓቂ ኣነ ኣብዚ ምስ ኣተኹ፣ ዜና ኣብዚ ከይኣተኹ ከለኹ ኣነ ምዝራብ ጀሚረ፣ መልሓሰይ ነዊሕ እዩ፣ ደሓን እዩ። እቲ ዝግበር ዝነበረ እንዳጋለጽኩ እየ ዝኸይድ። ዝፈርሖ ኣካል የብለይን ወይ ዝሓብኦ ነገር የብለይን። ሓቂ ኹን ሓሶት ኹን እቲ ሓቂ ክገልጽ ኣለኒ። እንዳገለጽኩ ኣትየ። ኣብ ስዑድያ ምስ ኣተኹ እውን ገሊጸ ንዝምልከቶም ገለ ገለ ሰባት መሪሕነት ከምዝን ከምዝን ተጓኒፉኒ፣ ከምዝን ከምዝን ኣሎ ኢለ እውን ንገለ ገሊጸ ዘይገለጽኩ ሓቂ እዩ። ከምዚ ዝግበር ዘሎ ጌጋታት ይግበር ኣሎ። ብዙሕ ሕማምን ሽግርን ይርከብ ኣሎ። ብዙሓት ተጋደልቲ ይምንጥሉ ኣለዉ፣ ብጎሊማት እንዳበልዑ ኢለ ገሊጸ። ንዓይ እውን ብዓቢኡ ነታ ዝነበርካያ እታ ውድበ ኣብኡ ዝነበረት እያ። ብዓቢኡ እታ ውድበ ትበሃል ኣብኡ ዝነበረት ሲ ንዓኣ እዚ ክትቐርበላ ክኢልካ ዶ? እወ፣ እወ፣ ንዖም እቶም ሓለፍቲ ናይቲ ውድብ ነበሩ ኣብቲ ቦታቲ ገሊጸሎም። ከምዝን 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 ተጓኒፉኒ ኣነ። ከምዝን ከምዝን ይጓነፍ ኣሎ ኣብ ህዝብና። ተቓላሳይ ተሓኪሙ ክንዲ ዝምለስ፣ ቃልሲ ከም ዝጸልእ ይኸውን ኣሎ። ገለ ንደገ ከይዳ ከም ዘይትምለስ ትኸውን ኣላ። ገለ ናብ ህዝባዊ ግንባር ትኸይድ ኣላ። ገለ ኣብ ሱዳን ሸንኮለል ትብል ትነብር ኣላ። ስለዚ ጌጋታት ኣሎ። እዚ ጌጋታት እዚ እንተተዓረየ ጽቡቕ እዩ፣ እቲ ቃልሲ ክቕጽል እዩ። እንተዘይተዓረየ ግን ሽግር ክፍጠር እዩ ዝበልክዎም ኣለዉ ካብቲ ውድበይ። ልክዕ ኦኬ። ተዛሪበ እየ። Thank you። ተኽለ ተመሊሳትልካ ድያ? ኦኬ፣ ያ፣ thank you። ብጣዕሚ የመስግን። ኣብቲ ቀንዲ ተኣሽዩ ክምለስ እንታይ ኢሉ ነይሩ ዓሊ ዓንተር? ኣብ ሕክምና ኣብ ታሕቲ ዝነበሩ ኢሉ። ኣነ እዚኣ ርእይቶ ምስ ዓሊ ዓንተር ኣይተሰማማዕን እየ። ካብ ሃዋሻይት ይጅምረልካ ኣነ። ሃዋሻይት ብዙሕ ነይረ፣ ከሰላ ነይረ። ኣብ ሃዋሻይት እቲ ዝግበር ዝነበረ ከምታ ዘላታ እያ ክገልጻ። I know ብዙሓት ሰብ፣ you know፣ ሕማቕ ክስምዖም ይኽእል እዩ። እብራሂም ሽሙ፣ ዓብደላ ሽሙ፣ መሓመድ ሽምካ እንተ ደኣ ኮይንካ፣ መውቃዕትኻ ብዘየገድስ ንስኻ ቀዳምነት ሓላፍነት፣ I mean፣ ንወጻኢ ክትከይድ ከም ዝነበረ ከብርሃልካ ይፈቱ። ብዙሓት ዝፈልጥዎ እዮም። ኣነ ገሊኦም ደገንገማ ኣለኒ፣ anyhow። ንኣብነት ዶክተር ሲራጅ ዝገብሮ ዝነበረን ዶክተር መሓመድ። ዶክተር መሓመድ ካብቶም ንጹህ ዶክተር ኢለ ዝገልጾ ሓደ እዩ። ዶክተር መሓመድ ናይ ብሓቂ ዓቢ ዶክተር፣ ሕጂ ኣብ ኣውስትራልያ እዩ ዘሎ መስለኒ። በዓል ዶክተር ሲራጅ ዝገብሮ ዝነበሩ ግን ፈላሊኻ፣ you know፣ between መሓመድ and then ገብረመድሂን ፍልልይ ዝነበሮ እዩ። ኣብ ከሰላ ገጸርካ፣ ዓሊ ዓንተር፣ ኣብ ከሰላ ነቶም ታሕቲ ዝነበሩ እስኻ ኮኒንካዮም። እቲ ኣብቲ ኣብ ከሰላ ዝነበረ እዩ ሓላፍነት፣ እቲ ዝነበረ ምምሕዳር። መሳኪን ኣብታ ኣብ ከሰላ ዝሰርሑ ነበሩ ኣብ መረብ ሰዓት እንተ ደኣ ኮይኖም፣ ዋላ ሓንቲ ዝተዋህቦም እዮም ዝገብሩ። Do you know፣ ትፈልጥ ዲኻ? ዓደስ፣ ዝቐርንዐ ዓደስ፣ ኣብ ዓዲ ሽኮር ከለና፣ ሽኮር ዘይስተየሉ ቦታ እዩ ነይሩ። ኣነ እዚኣ ኩሉ ግዜ ዝገልጻ፣ መዋእለይ ዝገልጻ እዩ። ፓራላይዝ ዝኾኑ ነይሮምና፣ በዓል የማነ፣ በዓል እብራሂም፣ በዓል ሻነ፣ I think ሓደ ዓብደላ ድዩ ዝበሃል ነይሩ፣ let me see፣ ወዲ በርሀ ሽሙ እኳ ጠፊኡኒ። እዚኦም መብዛሕትኦም ገሊኦም ሃፍ ስንኩላት እዮም፣ ገሊኦም ፓራላይዝ እዮም፣ ገሊኦም ሃፍ ፓራላይዝ እዮም። ሽኮር ዘይብሉ ሻሂ ከይሰተዩ ዝውዕልሉ ገዛ፣ ግዜ ነይሩ እዩ። ኣብ ናይ ውግእ ሕድሕድ ወዲ ቦኽረ ድዩ ዝበሃል፣ ወዲ ገለ ዝበሃል፣ እቲ ሓደ መሰንገልኡ ይመሉቕ ነይሩ። እቲ ዝነበረ መሪሕነት ናዳ፣ ዚሮ፣ ዚፕ፣ ሓንቲ ናታቶም ኣምር ጥራሕ እዮም ዝገብሩ ነይሮም። ስለዚ ሲ ኣብ ታሕቲ ዝነበሩ እዩ ክትብል ሲ ወዲ ዓንተር ዓባይ ጌጋ። እቲ ኣብ ላዕሊ ዝነበረ ጌጋ ነይሩ። ኣብዚኣ ሕጂ ክኣትወካ እንድየ ተኽለ። ወድሓኒ፣ በዓ ወዲ ቀሺ ፖሊካታተር ኣብ መሸኒቶም ዝነበሮም መዋእሎም ኣብኡ ዝተሳቐዩ ነይሮም። ንወጻኢ ክኸዱ ዝግብኦም ንዒራቕ ወላ whatever ኣብ ጥልያን ዝግብኦም ነይሮም። ርእሶም ዝሓመሙ ሽሞም ግን ገለመዲን ዘይኮነ ግን ንወጻኢ ክኸዱ ነይሮም። ኣነ እዚኣ እየ ዝፈልጣ፣ ነዚኣ ድማ ኣጸቢቐ መዋእለይ ዝፈልጣ ነገር ዝዛረባ ዘለኹ። ኦኬ። ኣብዚኣ እንታይ እያ ዘላ መስለካ? ብናተይ ተመክሮ፣ እቲ ትብልዎ ዘለኹም ኣብ ቦትኡ ኣሎ። ኣቡበከር ሽም ናይ ኣስላማይ እዩ። ግን ኣቡበከር ከማን ንወጻኢ ንኸይከይድ ይከላኸልዎ ነይሮም። ኣብዚኣ ገሪማትኒ እያ። ሕጂ እሞ ዝብለካ ነው። ብሓደ ወገን ከኣ፣ በቲ ካልእ እንድሕር ኬድካ ከኣኒ ኣብ በዓል ጀርመን ዘጋጥሞ ክነግረካ ከለኹ፣ ኣስላማይ ኢልካ ከይትጽውዕ ገብረ መድህን ገብረየሱስ ክትበሃል ኣለካ ዝብል ሽም ክዛረቡ ሰሚዐ። ኣስላም እዮም ቀተልቲ፣ ኣስላም እዮም ሓረድቲ ዝብል። እቲ ኣብ ላዕሊ፣ እቲ ኣብ ታሕቲ ዝነበሩ እዮም ዝብሎ ዘሎ ብናተይ ኣረዳድኣ እንተኾይኑ ግን፣ ኣነ ምስ ተኽለ ኣለኹ። ምኽንያቱ እቲ ጀብሃ ዝበሃል ብዓቢኡ ምሕደራ ስለ ዝነበሮ፣ እቲ ምሕደራ እንዳመሽመሸ ምስ ከደ፣ እቶም ሓለፍቲ ላዕለዎት ዘይኮነስ፣ ዋላ እቶም ሓለፍቲ እውን ነቲ ሙሽሙሽ ኣብ ላዕሊ ዝነበረ ምሕደራ ምስ ረኣዩ፣ እቶም ኣብ ከምዚ ሕጂ ዝብሎ ዝጸንሐ ተኽለ፣ ካብቲ ሕክምና ሓለፍቲ ገለ ዝነበሩ፣ ኣብ ምድላውን ኣብ ምቕሻሽን ሰባን ኣትዮም ነይሮም። ስለዚ እቶም ኣናእሽቱ ክትብል ከለኻ ኣየነት እዩ ዓሊ ዓንተር? እቶም ኣብ ታሕቲ ዝነበሩ እዮም ክትብል ከለኻ። ጽቡቕ፣ ጽቡቕ፣ ጽቡቕ። ናይ ብሓቂ ኣይተረዳእኩምንን ማለት እዩ። ኣነ ታሕቲ ክብል ከለኹ፣ ሕጂ ንማለት ንበል፣ ቤት ጽሕፈት ናይ ከሰላ፣ ክፍሊ ሕክምና ከሰላ፣ ኣነ ከም ንእሽተይ እየ ዝወስዳ። ሓባሽ ዝበሃል ነይሩ ሓላፊ፣ ከም ዓብዪ ሓላፊ ኣይወስዶን እየ ኣነ፣ ከም ላዕለዋይ ኣካል ኣሎ ማለት ኣይኮነን፣ ታሕተዋይ ኣካል እዩ። እዚ ኢል ዝለዓለ እታ ከሰላ ኮይኑ ስላይ ይገብር ነይሩ። ሓደ። ኣብ ካርቱም እውን በዓል እዚ ሓመድ ስዒድ ዝበልክዎ ኣብ መርሕነት ኣይነበሩን። መርሕነት ኣይኮኑ ኣሳሶም። ካብዛ ኣብትንታን። እዞም ሰባት እዚኦም ከዓ ይሳተፉ ነይሮም ከም ድላዮም። ነዚኣቶም እየ ደኣ ዝበልኩ እቶም ታሕተዎት ኣካል እምበር፣ ደሓር እውን፣ ላዕለዎት ኣካል ኣይተሰማማዕናን ዓንተ ወይ ኣብ ታህዋኽ ሓሊፈዮ እምበር፣ እዚ ኩሉ እንዳረኣዩ እቶም ላዕለዎት ኣካል ንምንታይ እዚ ሽግር እዚ ናይ ከሰላን ናይ ካርቱምን ክርእይዎ ክዕዘብዎ ዘይከኣሉ ክብል ኢለ ነይረ፣ ሓሊፋትኒ ከም ገለ ኢላ ልክዕ። ኣነ ኣብዚ እውን ክርድኣኒ ኣይከኣለን። ንምንታይ እዮም እቶም መርሕነት ኣብ ካልእቲ ኣብ ውሽጢ ርእይዎ ዲኹም ኣይኮኑን ክብል ይኽእል። ኣብ ከሰላን ኣብ ካርቱምን ዝግበር ዝነበረ ግን ኩሉ ግዜ ኣብ ከሰላን ካርቱምን ስለ ዝመጹ እቶም መርሕነት ንምንታይ ክፍውስዎ ዘይከኣሉ ዝብል ኣነ ንገዛእ ርእሰይ ሕቶ ኣለኒ። እቲ ተኽለ ዝበሎ ግን፣ ከም ንክርስትያን ጥራሕ ዝገብሩ ዝነበሩ፣ ነስላም ግን ዘዕውቱ ዝነበሩ፣ ዘሐክሙ፣ ዝገብሩ ኩሉ ገይሩ ተራእይዎ ማለት እዩ። ግን ንስኻ መሊስካዮ ኢኻ። ኣነ ኣቡበከር ይበሃል፣ ኣነ ሰላማይ። ከማይ ኣስላም ብዙሓት ተጸጊሞም ኣብ ከሰላን ኣብ ካርቱምን ኣብቲ ኣነ ዝነበርኩሉ እዋን ኣብ ሕክምና ብዙሓት ሽግር ረኺቦም ኣስላም። ኣነ እንታይ ዝብል መሲሉካ፣ ናይ ኣስላምን ናይ ክርስትያንን ዘይኮነ፣ ከምቲ ኣነ ዝተራእየኒ፣ ናይ ቤተሰብ፣ ናይ ዝምድና ዝገብሩ ነይሮም ክኾኑ ይኽእሉ እዮም። ግን ናይ ኣስላም ጥራሕ ዝገብሩ ነይሮም ስለ ዝኾኑ፣ ንምንታይ ካብቶም ተጠሊሎም ዝወፁ ኣስላም ኣለዉ ትብሉ፣ ክርስትያን ኣለዉ ትብሉ? ንምንታይ እቶም ኣስላም ኣብ ምስላል ክወፁ ክኢሎም? ንምንታይ? እዚ ኣብ እስላምን ኣብ ክርስትያንን ነይሩ። ግን እቶም ዝጥይቑ ዝነበሩ ምናልባት ናብ ቤተሰባቶም፣ ናብ ኣዝማዶም ጥራሕ ይገብሩ ነይሮም ክብልና ዝሓሸ ይመስለኒ። All right, thank you, ዓሊ ዓንተር። Thank you, ተኽለ። Okay, bye. ኣብ ላይን ዘለኻ መን ክብር? ካፖ፣ go ahead. ከመይ? ደሓን ዶ? ደሓን። ሰላም ወዲ ዓሊ። ከመይ? መርሓባ፣ መርሓባ ሓይላ። ደሓን ዶ? ሰላም ንኩልኩም ሰማዕቲ እውን። ሓው በል፣ ሓው በል። ሓንሳእ፣ ካብዚ ንላዕሊ? ሓንሳእ፣ ሓንሳእ ጽቡቕ ኣሎ። ሓንሳእ፣ ሰብ ኣትወና ኣሎ። ኣብ ላይን ዘለኻ መን ክብል? ናባይ ዲኻ? እወ፣ መን ክብል? ተስፋልደት እየ። ተስፋልደት፣ ካናዳ ዲኻ ዘለኻ? ቺካጎ እየ፣ ቺካጎ። ቺካጎ። ክትጽበየኒ ኢኻ፣ ቁሩብ ሓይሊ ኣብ ኣሎ ቅድሜኻ። Sure, sure, no problem. No problem. ኦኬ፣ እምበኣር ተስፋልደት go ahead፣ ሓይሊ ኣብ ክጽበ ኢሉ። You sure? ካቦ፣ ኣፍቂድካለይ? ሄይ፣ እቶም ሽማግለታት ነቶም ንኣሽቱ እንዲዮም ኦኬ፣ ኦኬ። ግዜ ክንቁጥብ ደሓን ተዓላል ንግደፋ። ተስፋልደት ቀጽል። ሰላም ኩልኹም፣ ሰላም ወዲ ዓንተር። እንታይ ክብል መስለኩም እዞም ኣሕዋተይ? ብጾት፣ መጀመርያ እታ ናይ ቀዳማይ ዝኣተዋ ፕሮሚስ፣ እቲ፣ ንምንጻር እንድዩ፣ እዚ ወዲ፣ ብፍላይ ብስነ ጽሑፍ ደረጃ፣ ወቒሩ ረኺብዎ ዘሎ ወዲ ዓንተር፣ ደማስእ ስለ ዘይኮነ፣ ክንምልኣሉ ንኽእል ነገር እንድሕር ሃልዩ ጥራሕ ንምምላእ እዩ። ስለዚ፣ ቀዳማይ ዝበልኩም ኣብ ዓዲ ንኣምን፣ ምስ ማሕበር ኣንድነት ኮይኑ፣ ምስቶም ናይ ማሕበር ኣንድነት ኮይኑ ሸፊቱ፣ ምስ ሃይለባይ ዝነበረ፣ ካብቲ ከባቢ ደቂ ለገጭዋ ከዓኒ፣ ሸውዓተ ሰባት ቀቲሉ ዝነበረ ኤርትራውያን። እሞ እቲ ዝጽበ ዝነበረ እቲ ኣብ ዓዲ ንኣምን ዝተረሸነ ሰብኣይ ነጋ እዩ ዝበሃል፣ ወልቀጣ እዩ ብሓጺሩ። ስለዚ እቲ ሓበሬታ ብቐዳማይ ኢልኩም እንታይ እዩ? እቲ ክሊርሊ እቲ ታሪኽና ክጸሓፍ ከሎ ዝጽባሕ ንግሆሲ ዘየዳግም መታን ክኸውን እቶም ኩሎም ኣባላት ናይ ኣንድነት ዝነበሩ ሸፋቱ ኤርትራውያን ብኤርትራውነቶም፣ ተጋሩን ወልቀቶትን ዝነበሩ ከዓኒ ብናቶም ጌርካ እንተ ደኣ ተኻኢሉ፣ ሞር ክስታይ ክሊር ይኾነልና ማለት እዩ ብሓጺሩ። ስለዚ እቲ ኣብ ዓድና ምስ ተረሸነ ሰብኣይ፣ እዚ ወዲ ወልቃይት፣ ምስ ማሕበር ኣንድነት ሽፍታ ዝነበረ ምስ ሃይለ ባይ ዝበሃል፣ ወዲ ዓንተር ዝገለጾ ነጋ እዩ ዝበሃል ንምባል እዩ ሓደ። ካልእ ኣብዚ ዝዛረበሉ ዘለኹም ጉዳያት ናይ ወልካም ናይ ስዉእ መልኣከ ቁሩብ፣ ክጅምር እየ። ምኽንያቱ፣ ናይ መልኣከ ኣነ ዝበጻሕክዎ ነገር ኣሎ። ብጀካ እቲ ብሂላት ዘይኮነስ፣ ምናልባሽ ኣድላይ ክኸውን ኣይኮነን። ሽሙ ንምጥቃስ ግን ኣብ ኤርትራ 92 ከይደ ነይረ ሓንቲ ግዜ። ሓደ ሕጂ ኮሎኔል ኣሎ ውሽጢ ኤርትራ። ኣብቲ ጉዳይ ክሊር ኣፍልጦ ዝነበረ እዩ። ብዙሕ ምስ ተኻታዕና፣ ኣብ ህይወተይ ሓደ ዝጣዕሰኒ ነገር እንድሕር ሃልዩ ኮይኑ ኢሉኒ። መልኣከ ክቕተል ምዃኑ እንዳፈለጥኩ ከለኹ፣ ዋላ ኣብቲ ዝነበረ ስርሒት ኣይውዓል፣ ከድሕኖ ዘይምኽኣለይ፣ I feel guilty ኢሉኒ ማለት እዩ፣ ብሓጺሩ ማለት እዩ። እሱ ናይ ጀብሃ እዩ ነይሩ ሽዑ። እወ፣ ሽዑስ ናይ ጀብሃ እዩ ነይሩ፣ ካብቶም ፍሉጣት መራሕቲ ሓይልታት ዝነበረ። ሕጂ ግን ኮሎኔል ናይ ሻዕብያ ኣሎ። ኣሎ፣ የስ፣ የስ። ኦኬ፣ ጽቡቕ። ኦኬ። እዚ ሕጂ ሓደ ክስታይ እዩ። ካልእ እቲ ተመክሮ እውን ብወጻኢ ደረጃ እውን ምስ ዝወዲ ዓለ ዝብሎ ዝጸንሐ እውን፣ ኣነ ኣብቲ ግዜ እቲ ኣጋጣሚ ኩዌት ነይረ። ኣብ ኩዌት ከኣ ናይ ማሕበር ሰራሕተኛ ምክትል ኣቦ ወንበር ኮይነ ስለ ዝነበርኩ፣ ኣብኡ ዝነበረ ዓሊ መሓመድ ሳልሕ ዝበሃል ወኪል ናይ ቤት ጽሕፈት ናይ ጀብሃ፣ እቲ ዝተወስደ ስጉምቲ ሕጋዊ እዩ ኢሉ ድሕሪ ምግላጽ፣ ንሕና ኣዋጅና ኣውጺእና ተቃውሞ ምስ ገበርና፣ መጀመርያ ን185 ሰባት ናብ ናይ ጃብርያ ዝበሃል ፖሊስ ስቴሽን እዚኦም ሸውዕይን እዮም ኢሉ ኣመዝጊብና። ሓለፍቲ ናይቶም ሸውዕይን ከኣኒ ኣነን መኮንንን እድሪስ ወዲ ደንካልያ፣ ደንካላዊ ነይሩ፣ እድሪስን ኣመዝጊብና። ፖሊስ ስቴሽን ናይ ኩዌት ኣይፋልካን ጌጋ እዩ፣ 180 ኮሚኒስት ብሓደ ግዜ ክውለዱ ኣይክእሉን እዮም፣ ምሽ መምክን ምስ በልዎ ግን ነቶም ሰለስተ ክርስትያን ፈልዩ እዚኣቶም ሸውዒን ዛኢድ መሲሒን ኢሉ፣ እንኮላይ ክርስትያን ኢሉ ኣመዝጊብና ተኣሲርና ማለት እዩ። እዚ መኮነን ትብሎ ዘለኻ መኮነን ሰንጋል ድዩ? ኖ፣ ኖ፣ መኮነን ገብረትንሳኤ ዝበሃል። ኦኬ። ኣብ ኩዌት ኣሎ ክሳብ ሕጂ። ሕራይ። ቀደም እውን ምሳይ መጋድልተይ እዩ፣ ኣብ 971 ነይሩ እዩ ማለት እዩ። ሕራይ። ፖሊስ ኣድጓና ነይሩ። ኦኬ? እወ፣ ጽቡቕ። ሳልሳይና ተኽለ ማሪና ዝበሃል ኣብ ዓዲ እንግሊዝ ኣሎ። ሕጂ ካብ 180 ከይተኸሲስና ዝነበርና ኦሪጂናሊ ናብ ሰለስተ ናይ ክርስትያን ሽም ዝሓዝና ሰባት ኣውሪድዋ ማለት እዩ። ሕጂ ካብቶም ኩሎም ዝኸፍአ ኣነ ናይ ኢትዮጵያ ፎርጅድ ፓስፖርት ስለ ዝነበረኒ ሓድሽ ስለ ዝነበርኩ ኣብቲ ዓዲ ንኢትዮጵያ ንኽጥረዝ እዚ ዓሊ መሓመድ ሳልሕ ዝበሃል ፑሽ ገይሩ። ዋው። ህዝባዊ ግንባር ተዋሕስዎ ተባሂላ፣ እዚ እንተጠፊኡልና ደኣ እሞ እንታይ ክንደሊ? ስለዚ እዚ ወይ ኣባና ኢዱ ይሃብ ወይ ከኣ ይጠረዝ ኢሎም ህዝባዊ ግንባር ኣይወሓሰካን እዮም ኢሎም እንዳሳበ፣ ኣይነበሮን ማለት እዩ እምበር፣ እዚ ኢብራሂም ኣሜሪካኖ ዝበሃል ሕያዋይ ሰብ ነይሩ። መጨረሽታ ግን ሳልሕ ዓብደላ ዝበሃል፣ ዝመጸለ ከኣ ሳጉኡ ዝነበረ ናይ ሕጊ ተመሃራይ ግራጅዌት ዝገበረ ነይሩ ሓደ፣ ናይ ሳሆ ተወላዳይ እዩ። ኣቦ ወንበር ወይ ምክትል ኣቦ ወንበር ናይ ማሕበር ተመሃሮ ስለ ዝነበረ፣ ንዓና ንምድሓን፣ ስፔሻሊ ንዓይ ማለት እዩ፣ ናብ ናይ ራሽያን ናብ ናይ ቻይናን ኤምባሲ ከይዱ፣ "ነዓም፣ ንሕና ሸውዒን" ኢሉ። ንሕና ናጽነት ሃገርና ንምምጻእ ብመገዲ ሸውዒን ኮሚኒዝም ማለት እዩ፣ ብመገዲ እሽትራክያ ወይ ሶሻሊዝም እንተኸይድናሲ ንኩዌት እንታይ ሓቢጥዋ ኢሉ ማለት እዩ። ሓቂ። ዋው። እዚ ምርጫ ምርጫና እዩ ምስ ተባህለ፣ ኤኒወይ፣ እቲ ከንውሓልኩም ኣይደልን እየ፣ ተፈቲሕና። ካልኣይ ግዜ ከዓኒ ኣነ መኮንን ከም ብሓድሽ ተኣሲርና ማለት እዩ። ሕጂ እቲ ናሕና ታሪክ እንታይ ሽምባል ዘይኮነሲ፣ ድኹማት ሰባት ናይ ምስልምና እምነት ዘይብሎም ከለዉ፣ ዘይሰግዱን ዘይጽልዩን ከለዉ፣ ዕሽር ዘይከፍሉ ከለዉ፣ ንሃይማኖት ዝቕበሉ ነይሮም ማለት እዩ ብሓጺሩ። ያ። ኢኳል ድኹማት ሰባት ከኣ ክርስትያን ሽም ስለ ዝሓዙ፣ ኣብ ልዕሊ ወጽዓ ዝግበር ክንዲ ብግቡእ ዘንብብዎን ዝርእይዎን፣ ክስቶ ወጽዓ ዝገብር ኣስላማይ ስለ ዝኾነ ወይ ክርስትያናይ ስለ ዝኾነ ይብሉ። ኣብኡ እንታይ ክምልስ ዘሎ መስለካ? ኣብ ዒራቕ እውን ኣይንረስዕ፣ እቶም ንወጻኢ ዝኸዱ ዝነበሩ፣ እቶም ገለ ሰባት ናይ ዒራቕ ተራ ዘለዎም ሰባት፣ እንተ ደኣ ንሽምካ ኣብቲ ፓስፖርትኻ ክትሕከም ክትከይድ ከለኻ ናይ ኣስላማይ ሽም ዘይኮይኑ፣ ሪጀክት ይገብርዎ ነይሮም እዮም ብሓጺሩ። ስለዚ እዚ ካምቦ እዩ። እቲ ሽግርሲ ኣብቲ ድሕረት ናይቶም ድሑራት ኣብ ውሽጥና ዝነበሩን ኣብቲ ድሕረት ናይቶም ድሑራት ዝሕግዙና ዝነበሩን እውን ምትእስሳር ነይርዎ እዩ ማለት እየ። ጽቡቕ ኣለኻ። እወ። ካልእ፣ እቲ ኩነታት እንታይ እዩ ዘሎ መስለካ? እቶም ነቲ ድሕረት ዘለዎም እሞ ክፋእ ዘለዎን ሰብ ነቲ ናይቲ ሃገር ሲስተም ሃይማኖትን ዝጥቀምሉ። ስለዚ ሕጂ ኣብኣ ክመጽእ ደልየ ኣለኹ እንታይ መስለካ? ሕጂ ንባዕሉ እቲ ምትብዓት ዝገለጾ ቅድሚ ሕጂ ወዲ ዓሊ ኣብ ርብዳ ጠይቂ ይገብር ነይሩ ኢልዎ ንዓብደላ፣ እዚ ቀይድ መዓስከር፣ ናይ መዓስከር ፍጡር ዝነበረ ሽሙ እዚ ኣብ ዓዲ እንግሊዝ ኣሎ ሕጂ። ኦኬ? ያ፣ ሰምዓካ ኣለና። እወ፣ ኣብ ዓዲ እንግሊዝ ኣሎ ሕጂ። ዓብዲ ዓብደላ። እሱ ጥራሕ ዘይኮነ እውን፣ ኣነ ዝፈልጦ እውን ካብ ሓማሴንን ካብ ሰራየን ዝሰደድናዮም ንኮማንዶ ፎርስ ክወስዱ ካብ ዓራግ መሊስዎም እዩ ከም ገሩ። ስለዚ እቲ ጸይቅታት ክግበር እንከሎ፣ እቲ ኣካውንታቢሊቲ ብዝምልከት ከኣ እቶም ዝወከልዎም ሰባት ንዓኣቶም እውን ብግቡእ ክቆጻጸርዎም ዘይምኽኣሎም እውን ኣብቲ ላዕለዋይ መሪሕነት ስንፍና ነይሩ እዩ ክብለኩም ዘሎ ብሓጺሩ። ብዓቢኡ እኮ ኣነ ኢለ እንዴ፣ እቲ ላዕለዋይ መሪሕነት ስለ ዝመስመሸ፣ እቲ ብታሕቲ ዘሎ ዝቆጻጸሮ ሰብ ኣይነበረን፣ ከም ድላይ ይገብር ነይሩ ማለት እዩ። እወ፣ ከም ውጽኢት ናይዚ ኩሉ ሕጂ እንታይ ክብለኩም፣ ኣብ ኣስመራ እታ ዝኸድኩሉ ሓደ ግዜ፣ እዚ ዓብደላ፣ ሳልሕ ዓብደላ ዝበሃል ናይ ሎው ግራጅዌት ኣብ ኩዌት ዝነበረ፣ ኣብ ሽዑ ረኺበዮ፣ ኣብቲ ናይ ሪፈረንደም ናይ ኮሚቲ ኮይኑ፣ ናይቲ ሪፈረንደም ኮሚቲ ኮይኑ፣ ኤርትራ ነጻ ወጻ ምስ በልዎ ኣትዩ ብደይ ልቡ ማለት እዩ። ዳሕራይ ብድሕረይ መጺኡ ሒዙኒ፣ ትኽ ኢልና መን ወሲድኒ መስለኩም? እቶም ስምር ውድብ ዝበሃሉ ኢዶም ሂቦም ዝነበሩ ናብ ህግደፍ፣ ኣብቲ ኣምባሳደር ሆቴል እዮም ነይሮም ኩሎም፣ በዓል ሳልሕ ያይ፣ በዓል ዓሊ መሓመድ ሳልሕ ዘእሰረና ንዓና፣ ኩላቶም ኣብ ቅድሚ በዓል ሳልሕ ያይ ወሲዱ ከይተፈለጠኒ፣ ሽፍቱ ዝፍዳእ ኢልኒ። ከምዛ ዘካ፣ እዚ ጨናዊ እዚ ርኢኻዮ ዶ ኢልኒ። ንመን? ነቲ ዘእሰረና፣ ነቲ ክርስትያን እዮም ኣስላም እዮም ዝበለና ማለት እዩ። እወ። ኦኬ። ስለዚ ሰብኣይ ሰንቢዱ ብናህና ዝገበሮ፣ ዓሊ መሓመድ ሳልሕ ብዝገበሮ ገበን ኣብ ልዕሌና፣ ኣነ ብፍላይ ብዙሕ ጸገም ረኺበ፣ ምርኻብ ኣይነበረንን፣ ግን ካብ ኢራን መጺኡ፣ መን ኢኻ ትብሎ፣ ወኪል ናይ ጀብሃ ዝነበረ ቤት ጽሕፈት ኣብ ኢራን ዝነበረ፣ መጺኡ ድሕሪ ግዜ፣ ብዙሕ ግዜ ጸገማት ምርካብን ምእሳርን ተዋሒሱኒ ማለት እዩ ብሓጺሩ። ኦኬ? ፓስፖርት ናይ ሶማል ንኸውጽእ እውን ካብቲ ፎርጅድ ፓስፖርት ተሓባቢርኒ። ሕጂ እንታይ ክብል፣ ኣብቲ ዓድና ምስ መጻና ከኣ እንታይ ኢለዮ፣ ኣብቲ ዓድና ሲ እንታይ ክትገብር መጺኻ ኢለዮ። ኣስመራ ሲ፣ ኣነ ካብ ኣስመራ እየ ወጺአ ኢለዮ። ንስኻ ግን ሜዳው ናይ ተጋደልካን እሞ እንታይ ክትገብር መጺኻ ኢለዮ። ሕጂ እንታይ እየ ክብለኩም ዝደሊ፣ ንሕና ብመጠንቲ ድሕረት ዘይኮነስ፣ ብመጠን ድሕረት ናይ ሰባት ብዙሕ ጸገም ኣጋጢሙና እዩ። ኣጋጢሙና እዩ። ሕጂ ግን ንስዓሮ። Of course. ምስዚ ናይ ዓሊ፣ ወዲ ዓሊ ዝረኸብኩዎ፣ ሕጂ እንታይ ኣገዳሲ ነገር ኣለኹ መስለኩም፣ ክትከታተልዎ ኩላኻትኩም እውን ብሓበራ። ሓደ ኣባ ድርብ ዝበሃል፣ መን ሽሙ ወደይ? ትከታተልዎ እንተገበርኩም ታሪኽ ካብ ገዳማት ዝጸሓፈ ወዲ። እንታይ ዝጸሓፈ? ካብዚ ኩሉ ገዳማት ናይ ኤርትራ ደብርታት ከይዱ፣ ሪትን ዶኩሜንት ናይ ዓሌታት ህዝቢ ኤርትራ ካበይ ናበይ ከም ዝመጽእ ብሓጺሩ። ኦኬ። To the extent እቲ ታሪኽ ወለዶ ህዝቢ ኤርትራ። ኦኬ፣ ሓንሳእ ሓይለ እወ። ድሕሪ ነገር ዓዋተ እውን፣ ድሪስ ሓምድ ዓዋተ እውን፣ ኣብቲ ዝረኸቦ ደቂ ዓሌት ናይ ሓምድ ድሪስ ዓዋተ እውን፣ ኦሪጅን ናቶም ካብ ኣስመራ፣ ካብ ሓማሴን ምዃኖም። እዚ ብቤላ ዘይኮነሲ ብጽሑፍ ደረጃ ዝረኸቦ ስለ ዘሎ፣ ንሕና ሓደ ህዝቢ፣ ሓደ መበቆል፣ ሓደ ዘርኢ ስለ ዝኾንና፣ ሕጂ እታ ተሪፋትና ዘላ ብሓድነት ከመይ ገርና ንህዝብና ነድሕን፣ ንዝብል ሕቶ ንምምላስ እዩ ክብለኩም ፈቱ። Thank you ተስፋልደት። ወድሓንኩም፣ ወድሓንኩም። እዚ ትብሎ ዘለኻ ሕቶ መጽኣ ሰንበት ናብ መጨረሻና ኣብ ትህሉ ኩነታት ክንኣቱ ኢና። ተስፋ ገብር ዓሊ ዓንተር ቁሩብ ክኸውን። ሓይላብ። ያ፣ ኦኬ፣ እታ ናይ ተስፋልደት ዝበላታ መጽሓፍ ተዘይተጋግየ ታሪክ ወለዶ ህዝቢ ኤርትራ ትብል እያ። ኣላኒ ኣነስ ሕራይ። እወ፣ ንሳ ናይ ብሓቂ ሓቂ እዩ። እዛ ዓዲ እዚኣሲ ተወላዶ ናይቲ ዓዲ ካብቲ ዓዲ ኣለዉ፣ ካብቲ ንምሉእ ህዝቢ ኤርትራ ሲ ኣብ ሓደ ዘምፅኦ ጽቡቕ መጽሓፍ እያ። ኩሉ ሰብ ከም ዝባውን፣ ማለተይ ናተይ ርእይቶ ክህበኩም ደሉ፣ ኣብ ብጣዕሚ ጽቡቕ መጽሓፍ እያ። ኦኬ፣ ሕጂ ናብ ወዲ ዓንተር ክምለስ። ወዲ ዓንተር፣ ካብ ምጅማር ኣብቲ ኣብ ገድሊ ዝነበርካሉ ግዜ፣ ብፍላይ ኣብቲ ናይ 76 ዋላ 75 እውን እንተኾነ፣ ሓሊፍና ሕጂ በይ በጺሕና ኣለና ካብ መስለካ። 85 86 በጺሕና ኣለና። ኣኖ፣ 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 ተረዲአካ ኣለኹ። ናብኡ ክምለስ ስለ ዘይኮንኩ ሲ፣ ምስኡ ተኣሲረ ክሓቶ ዝደሊ ሕቶ ስለ ዘለኒ፣ ኣይትታወቕ። ንድሕሪት ከይትመልሰና እዩ። ኖ፣ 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 ኣይመልሰካ። ዋ፣ ዘይመልሰካ። ጥራይ ቁሩብ ተዓገሰኒ። ኦኬ፣ ሕጂ ወዲ ዓንተር እንታይ ክብል ይመስለካ? ኣብቲ ተስፋልደት እውን ሕጂ ጠቒስዎ ነይሩ፣ ኣብቲ መዓስከር ሉዳ ዝነበረ ጌጋታት ትጠቅስ ነይርካ። ሓማሴን ምስ ከድካ እውን ዝረአ ዝነበረ ብዙሕ ጌጋታት ትዕዘብ ነይርካ፣ ትዛረበሉ እውን ነይርካ። ሕጂ እቲ ዝግበር ዝነበረ ጌጋታት ኣብ ናይ ሰራዊት ናይ ተጋደልቲ ምሕታትን ምልዕዓላትን ምንቅስቓሳትን ተጀሚሩ። ሕጂ እንታይ ክብል እየ፣ ካብኡ ሓሊፍካ እውን ኣብ ከሰላ ምስ ከድካ እውን እንታይ ሽግር ረኺብካ ኣጓኒፉካ? ካብ ከሰላ ሓሊፍካ ኣብ ስዑድያ ምስ ከድካ እውን እንታይ ሽግር ኣጓኒፉካ? ምናልባት እታ ሕቶ ዓንተወይ መጺኣ ዝነበረት እቶም ታሕተዎትን ላዕለዎትን ዝብል ናዚ እውን ጽቡቕ ገይሩ ዝገለጻ። ሕጂ ብሓፈሽኡ እቲ ኣብ መንጎ ሰራዊትን ኣብ መንጎ መሪሕነትን ዝነበረ ሽግራት ተርእዮ ኣለኻ፣ ትገልጾ ኣለኻ። ንሰማማዕ ዘለና? እወ፣ ንሰምዓካ ኣለና፣ ቀጽል። ሰማዕካ ኣለኹ። ኦኬ፣ ኦኬ፣ ኦኬ። ሕጂ ሰራዊት ዝገብሮ ዝነበረ ምንቅስቃስ ብኸመይ ትገምግሞ? እዚኣ እስከ እንታይ ኢኻ ዝበልካያ? ነቲ ሰራዊት ዝገብሮ ዝነበረ ምንቅስቃስ፣ እቲ ዝነበረ ሽግራት፣ ወዲ ዓሊ ዓንተር ንባዕሉ እውን ዝሓተሉን ዝቃለሰሉን ዝነበረ ብኸመይ ትሪኦ? ምኽንያቱ ዓሊ ዓንተር ኣብ 77 እንተዘይተጋግየ፣ ኣብ 77 ኢኻ ገዲፍካዮ ኬድካ ንሱዳን። መጨረሻ 77፣ ጽቡቕ ኣለኻ። እወ፣ 77። ሶ፣ 77 ከኣ እቲ ምንቅስቃሳት ዝነበረሉ ናይ ሰራዊት እዩ። ኦኬ፣ ሕጂ ሓንቲ ነገር ገዲፍካያ ኬድካ ዘይኮነ ንሕክምና እዩ ወጺኡ። እዚኣ That's exactly what I said. ገዲፍካያ ኬድካ ዝበልካ መሲሉኒ። እወ፣ ኖ፣ ገዲፍካያ ኬድካ ሲ ንሕክምና ኬድካ ማለት እዩ። ኣይኮነን፣ ክልተ ተፈላለየ እዩ። ገዲፍካያ ኬድካ ጠንጢንካዮ ምኻድ እዩ፣ ንሕክምና ኬድካ ካልእ እዩ። ኦኬ። ከምኡ፣ ኣነ እውን ከምኡ እየ ዝተሓዝ። ሕራይ። ኦኬ፣ ብሕክምና ንሱዳን ኣትዩ። ሱዳን ካርቱም ኣትዩ። እወ፣ እወ፣ ከሰላ ድሓን ካርቱም። ካርቱም ሕጂ ጅዳ ክልተ ኣትዩ። ነገር፣ ሓደ፣ እቲ ዝነበረ ሰራዊት ዝሓቶ ዝነበረ፣ ልክዕ ከምቲ ንስኻ ትሓቶ ዝነበርካ፣ ንኣብነት ኣብ ሕምብርቲ ዘጓነፈ፣ ከምዚ ገይሮም፣ ከምዚ ኢላ ንኻ ተኻቲዐዮ ገለ ትብሎ ዝነበርካ፣ እዚ ኩሉ ሕጂ ሰራዊት ካብዝን ወዲ ካብዝን ተበጊሱ እንዲ ሕቶታት ዝሓትት ዝነበረ፣ ምንቅስቃስ ዝንቀሳቐስ ዝነበረ፣ ርእይቶኻ ኣብዚ ከመይ እዩ? ሓደ። ካልኣይቲ፣ ጽናሕ ሓንሳእ፣ ሓንሳእ። እዚኣ ተረዲኣትካ ድያ? ዓሊ ዓንተር፣ ቀዳመይቲ ሕቶኡ። ኦኬ። እወ፣ እወ። ቀጽል ኣብታ ካልኣይቲ እምበኣር ሕጂ። ኦኬ። ካልኣይቲ ድማ ብሕማም ምኽንያት ንሱዳን ኣቲኻ። ንከሰላ፣ ካብ ከሰላ ንካርቱም ማለት እዩ። ግን ከም ኣጋጣሚ ብናይ ቤተሰብካ፣ ሽዑ እኳ እቲ ኩሉ ዘጓንፈካ ዝነበረ ሽግራት ንሕክምና ንኽትኸይድ፣ ዋላ በቲ ውድብ እውን፣ ወከልቲ ናይቲ ውድብ ኣብ ካርቱም ወረቐት ምሃብ ኣብዮምኻ፣ ንስኻ ግን ብናይ ወለዲ ሓገዝ፣ ብናይ ቤተሰብ ሓገዝ ንስዑድያ ኬድካ። ስዑድያ ምስ ከድካ፣ ኣብ ስዑድያ ኮፍ ኢልካ ማለት እዩ። ሕጂ፣ እንተዘይተጋግየሲ ካብ ተጋዳላይ ናብ ስሩዕ ተመሊስካ ማለት ድዩ፣ ወይስ ከም ተጋዳላይ ኮንካ ትቕጽል ኔርካ ነው? ኦኬ። ሕቶይ ተረዲኣትካ ኣላ? ተረዲኣትኒ ኣላ። ግን፣ ስሩዕን ተጋዳላይን ኣብዚ እንተ ደኣ ክንፈልዮ ኮይንና፣ ተጋዳላይ እቲ ብረት ዝሓዘ ኣብ ውሽጢ ሜዳ ኢና ክንሪኦ። እቲ ሓንሳእ፣ ሓንሳእ፣ ሓንሳእ ማ ወዳእኒ እሞ ሓይላ፣ ሓንሳእ ወዳእኒ። ሓንሳእ ወዳእኒ። ብሓደ ወገን ከዓ ተጋዳላይ ኮይኑ ከዓ ውፉይ ኮይኑ ኣብ ውሽጢ ወፃኢታት ብዘይ ብረት ዝስራሕ ኣሎ። ብሓደ ካልእ ዓይነት ከዓ ስሩዕ ኮይኑ ከዓ ኣባል ናይቲ ባይቶ ጥራይ ኮይኑ ዝኸይድ ኣሎ። ካብዚ ሰለስቲኡ ኣየናይ ኢኻ ነይርካ ማለት እዩ ዘሎ እቲ ኩነታት? ኖ፣ ኦኬ። ደሓን። ኣነ ባዕለይ ክሓታ ትሕቶ። ኦኬ። ከም ተጋዳላይ ብረት ዓጢቑ ኣብ ውሽጢ ሜዳ ነይሩ። ጽቡቕ። 77 መጨረሻ ብሕማም ምኽንያት ብረቱ ባርካ ወሪዱ። ወሪዱ ካብ ባርካ ከሰላ፣ ካብ ከሰላ ንካርቱም። ኣብ ካርቱም ንሕክምና ንክቕጽል ወረቐት ናይ ሶማልያ ፓስፖርት ገይሩ ንክኸይድ ኣይሰለጦን፣ ኣብዮሞ። ግን ብናይ ቤተሰቡ ገይሩ ወፂኡ። እወ፣ ካብ ዓዲ ጥልያን ሰይዶምሉ ብመገዲ ስዑድያ ገይሮም ንስዑድያ ኣትዩ። ሕጂ ኣብዚ ከም ተጋዳላይ ዲኻ ከም ስሩዕ መበልየ እንታይ መስለካ? ከም ተጋዳላይ እንተ ደኣ ኮይኑ ብመደብ ተመዲቡ ክኸይድ ይኽእል እዩ። ስቲል ተጋዳላይ እዩ። ወይ ከዓ ኖ፣ ኖ ዝብለካ ዝነበርኩ። ስቲል ተጋዳላይ እዩ። ግን ነቲ ውድብ ገዲፍዎ እዩ ኸይዱ። ምኽንያቱ ብዘይ ፍቓድ ናይቲ ውድብ እዩ ዝኸይድ ዘሎ ማለት እዩ። እወ፣ ስለዚ ካብ ካርቱም ንጅዳ ዝኣቱ ዘሎ ብዘይ ፍቓድ ናይቲ እወ። ጽቡቕ ኣላ። እቲ ከም ተጋዳላይ ኮይንካ ዲኻ ትቐጽል ዘለኻ፣ ትቕጽል ዘለኻ ኣብ ስዑድያ፣ ማለት ሕጂ ኮንኩን ዝብል ዘለኹ ኣብቲ ግዜ እቲ እየ። ኣብቲ ግዜ ወይ እቲ። ከም ስሩዕ ኢኻ ተመሊስካ። ብኻልእ ኣዘራርባ ሲ ካብ ተጋዳላይ ዝነበረ ሲ ናብ ስሩዕ መዝነትካ ወሪድካ ዲኻ ካብ ጀነራል ናብ ኮሎኔል እዩ ዘሎ ሕጂ። ኦኬ። ወላ ብፍላይ ካብ ወላ ኮሎኔል ጀነራል ኣይነበረን። ኦኬ። ሰናይ ወዲ ዓንተር ኣይስማዓዮ። እታ ቀዳመይቲ ሕቶ መልሰሉ እሞ፣ ተረዲኣትካ ኮይና፣ እቲ ናይ ሰራዊት ኣብቲ ንስኻ ሓይላ፣ መርሓባ፣ መርሓባ፣ መርሓባ። እወ፣ ጽቡቕ ሕቶ እዩ፣ ናይ ብሓቂ ጽቡቕ ሕቶ እዩ። ኣነ ብተፈጥሮይ ጌጋ ክርኢ ከለኹ፣ ከይብለኒ ወይ ከይብሉኒ ኢለ ብፍርሃት፣ ብስንባደ ሓኪመ ኣይከይድን እየ። እታ ዘላ ኣባላ ትኩሳት ሓንሳ ዓሊ ዓንተር፣ ጌጋ። ሓንሳ ዓሊ ዓንተር፣ ኣብ ላይን ደእቱኻ መን ኢኻ? ኣነ ተኽለ፣ ንእሽተይ፣ ተኽለ፣ ክትጽበ ኢኻ ስጋዕ መልሲ ዝህብ፣ ዓሊ ዓንተር። ጸገም የለን። ኦኬ፣ go ahead ዓሊ ዓንተር። ተማም። And thank you፣ ኣነ ሓይለ ኣብ። ብተፈጥሮይ ኦኬ፣ ቀጽል። መርሓባ ሓይለ ኣብ። ብተፈጥሮይ እንዳረኣኹ ሸፊነ ክኸይድ ኣይደልን እየ። ብግልጺ እንዳተዛረብኩ እየ ዝኸይድ። ልክዕ እቲ ዝበልክዎ ኣነ ስለ ዝረኣኽዎ ይግበር ስለ ዝነበረ ጌጋ፣ እቲ ጌጋ ጌጋ ክብል ይኽእል ነይረ። ይቀበልዎ ኣይቀበልዎ ግን ፈሪሐ ኣፈይ ሒዘ ከይድ ኣይነበርኩን። ምክንያቱ ጌጋ ስለ ዝነበርኩ ይምልሽ ነይረ፣ እዛረብ ነይረ። እዚ ሓይለ ኣብ ዝበሎ እቲ ልክዕ ጌጋ ስለ ዝረኣኹ ይዛረብ ነይረ። ግን እቶም ካልኦት ብጾትና እውን ጌጋ ሪኦም ዝዛረቡ ሰባት ነይሮም። ግን ጌጋ ሪኦም ዘይዛረቡ እውን ነይሮም፣ ተሓቲሞም ዝኸዱ። ጌጋ ከለዉ ጽቡቕ ዝብሉ ነይሮም፣ ምእንታን ክፈትሑ ቤት ትምህርቲ ኣብ ስልጣን ክበጽሑ፣ ክፈትሑ እውን እንተረኣዩ ኩሉ ከም ዘይረኣዩ ዝኸዱ ነይሮም እዮም። ስለዚ እቲ ዝግበር ዝነበረ ናይ ምንቅስቓስ ዝበልካዮ እንተኾይኑ፣ ኣነ ኣብቲ ምንቅስቓስ ኣይነበርኩን። እቲ ምንቅስቓስ ብድሕረና እዩ። ግን ተጠኒሱ ነይሩ። እቲ ጥንሲ ብድሕረና እዩ ተሓሪሱ ማለት እዩ። ኣብቲ ጥንሲ ግን እቲ ዝግበር ዝነበረ፣ እንዳፈላለኻ እዩ። እንዳፈላለኻ እዩ ዝግለጽ ነይሩ። ሓሓሊፍካ። ሓሓሊፍካ። ኣነ ኣብቲ እዋን እቲ ክልተ ብጾት መጺኦምኒ፣ ኣብ ሰዓቲ እውን፣ ኣግሂዶም ኣይተዛረቡንን። ግን ከም ሓውሲ ናቱ ዝመስል ዘረባ ክዛረቡ ተንኪፎም። እንታይ፣ ኣይገለጹለይን። እንታይ እቲ ከም ሓውሲ? እንታይ ማለትካ እዩ? ኣይዋ፣ ከም ሓውሲ ማለት እዩ። ኣግሂዶም ዘይኮኑሲ፣ ከየግሃድካ ትገልጾ ነገር ኣሎ። ኣነ ከዓ ከምኡታት ሽፉን ዘረባ ዝዛረበኒ ሰብ ኣይፈቱን እየ። እዚ ክበርሃለይ ኣይከኣልን ወይ ኣብርሃለይ፣ ወይ ጠጠው በል እዮም ዝብሎም። ከምኡ ስለ ዝበልክዎም ጠጠው ኢሎም። እዚ ዝፈልጦ የብለይን። ግን ልክዕ ጌጋታት ዘይነበረ ኣይኮነን ኣብ መሪሕነት። መራሕቲ ክበሃል ከሎ መራሒ ይኹን፣ መራሒ መኮነን ይኹን፣ ስራሕ መሪሕነት፣ ላዕለዋይ መሪሕነት ዘይኮነ ናይ ባይቶ እውን ካብ ኩሉ ነይሩ እዩ። ዘይነበሩ ይኮነ ምን ንሓፍ ኣሎ ንሓፎ ነገር የብልና። ጌጋታት እንተዘይነብር ነይሩ እኮ ኣብዚ ወዲቕናዮ ዘለና ኣይምወደቕና ነርና። ኦኬ። ጌጋታት ነይሩ ይረኣየኒ ነይሩ ነይሩ ጌጋታት ግን ናይ ሓባር ጌጋ ብናይ ሓባር መፍትሒ ኢኻ ትፈትሖ እምበር ተፈናጂልካ ትፈትሖ ኣይትኽእልን ኢኻ። ኦራይት፣ ሕጂ ብታ ካልኣይቲ ንእቶ። ኣብ ጅዳ ምስ ከድካ ከም ተጋዳላይ ዲኻ ወይስ ከም ስሩዕ ትብል? ተረዲአ ተረዲአ ሓቁ ሓቁ እዚኣ ናይ ብሓቂ ኣናፂ ትሕቶ እያ። ሓቁ እዩ ዓይና። ምክንያቱ ብመደብ ተመዲቦም ዝኸዱ ነይሮም ኣብ ደገ ዝምደቡ ተጋደልቲ። ኣነ ብመደብ ኣይኮንኩን ከይደ። ኣነ ንሕክምና ከተማ ብገንዘብካ ተባሂለ እየ ከይደ። ስለዚ ምስ ከድኩ ግን ደብዳበ ተተዋሂቡኒ ነይሩ። ኣብ ዝወድኦ ሕክምና ሜዳ ክምለስ ይኽእል እዩ ዝብል ጽሑፍ ነይሩ። ኣብቲ ናብትን ከይበጻሕና ግን እቲ ኩነታት ቀዲሙና። ብድሕሪኡ ግን ልክዕ ኣብ ቃልሲ ጀሚረ ተዓጢቐ ክፉይ ኮይነ ድሕሪ ናይ ራብዓይ ብሕልፊ ኣብዚ ናይ ድሕሪ ናጽነት ዝቀራረብሉ ዝነበረ ግዜ ግን ተወፋይነት ገይረ ኣብ ናይ ጫንፈር ሽማግለ ኮይነ ኣቦ ወንበር ናይ ጫንፈር ኮይነ ይቃለስ ነይረ፣ ይቃለስ ኣለኹ። ክሳብ ሕጂ እውን ኣባል መሪሕነት እየ፣ ኣብ ግንባር ሃገራዊ ድሕነት ቃልሲ ኣለኹ። Okay, thank you. ተኽለ፣ thank you for your patience. Go ahead. No problem. ንዓሊ ዓንተር ይኹን ንዓኻ ንሰማዕቲ ብጌጋ ከይትርድኡኒ እቲ ዓንተወይ ዝበልክዎ ማጆሪቲ ማለተይ እንተደይ ኮይኑ እቶም ኣብ ላዕሊ ዝነበሩ እዮም ዝገብርዎ ነይሮም። በቶም ካልኦት ንሕና ወሬቨር ሪሊጅን ናትና ብዘየገድስ ኣብ ሓደ ኢና ነርና። ግን ሓንቲ ነይራ ዝፈልጣ ኣነ ኣያ ዘለዎስ ኣራፊዱ መተት ዝብል ምስላ ኣላ ናይ ኣቦታትና። ንኣብነት እዞም ስዊድን ጥልያን መፁ ነይሮም ኣብ በዓል ሃዋሻ ይኹን ኣብ በዓል ከሰላ ሪፈር ዝብሎም ነይሮም። ሕጂ ኣብቲ ሪፈር ኣበሃህላ ንገሊኦም ሪፈር ምስ ተባሃሉ ነዊሕ ግዜ ዝፀንሑ፣ ንገሊኦም ድማ ዋላ ሓንቲ ሪፈር ዘይተባሃሉ እውን ወፃኢ ዝኸዱ ነይሮም። እዚ ብዓይነ ዝረኣኹ እዩ። እንተዘይኮነ ናይ ከምኡ ፍልልይ ኣይኮነን። ኢንፋክት ንዓና ነቶም ኣብኡ ዝነበርና ኣብ ከሰላ ዝነበርና ቀንዲ ዝሕግዙና ነበሩ እቶም ምሳና ዝነበሩ ተጋደልቲ ናይ ምስልምና ሃይማኖት ዘለዎም ካብ ጅዳ ካብ ገለ ወፃኢ ገንዘብ ዝመፅኦም ዝነበረ ብጣዕሚ ዝተሓገዙና ነይሮም። ብጣዕሚ ናይ ከምኡ ፍልልይ እውን ኣይነበረና። ግን እታ ኣያ ዘለዎ ኣራፊዱ መተ ንምባል ንኣብነት ተስፋይ ተክልዚ ምስኡ ተወቂዖም ካብ ከበሳ ብሓንቲ ላንድ ሮቨር ንበሎ ዋላ ወሬቨር ፒክኣፕ ቶዮታ ወሪዶም ዳርጋ ሓፍቲ ከም ናቶም እኳ ዝነበሩ ኣብኡ ከለዉ ኣብ ሃዋሻ ድዮም ኣብ ከሰላ ሒዞሞ ምስ ግን ወፃኢ ከይዱ። እዚኣ እውን ብዙሓት ይዛረቡላ ኣለዉ፣ ንመዋእሎም ይዛረቡላ ኣለዉ። ስለዚ ናይ ሃይማኖት ጉዳይ ኣይኮነ፣ እንታይ ደኣ ኣያ ዘለዎ ኣራፊዱ መተ ዝበሃላ ምስላ ናይ ኣቦታትና ኣብዚኣ ትኣቱ ማለት እየ። ስለዚ ናይ ዓንተይ ብጌጋ ክትርድእዎ የብልኩምን፣ ግን ብጌጋ ኣይተረዳእናካን፣ ግዲ ይብልካን። እምበር ናይ ሕጂ ንሕና ሓደ ህዝቢ ሓደ ልቢ ዝበሃል ናይ ሕጂ ኮና ንዛረብ ነበርና፣ ናይ ዝሓለፈ እየ ዝዛረብ ነይረ ማለት እየ። ኖ፣ ኣብኡ ጽቡቕ ኣለኻ። ይኹን እምበር እቲ ሰብኣይ ናይ ሓደ ህዝቢ ሓደ ዝብል ዘሎ ኸዓ ናይ ሕጂ ንመጻኢ ኢና ንዛረብ ዘለና። ኩሉ ግዜ እኮ እቲ ጉዕዞና ኣብዚ ሕጂ ወሪዱና ዘሎ መዓት ብኸመይ ኢና ታክል ንገብሮ፣ ብኸመይ ኢና ነብሎ፣ ሓደ ህዝቢ ሓደ ልቢ ሓደ ሃገር ኮይንና እንተዘይተቓሊስናዮ ዝተፈላለኻ ኣይከውንን እዩ ዝብል ነይሩ እምበር ናይ ሽዑ ኣይኮነን ዝዛረብ ነይሩ። ራይት፣ ታንክ ዩ ተኽለ። ቀጽል ዓሊ ዓንተር እንድሕር ክትምልሰሉ ደሊኻ። ኣይነከን እዚ ናይ ተኽለ እንተኾይንካ ናይ ብሓቂ ጽቡቕ ተዛሪቡ ተኽለ። ሕጂ ሓቁ እዩ፣ ሓቁ እዩ። ኣያ በያ ነይሩ፣ ኣያ በያ ነይሩ። ላሊበላ ዛዚሞ ጽቡቕ ገይሩ ዓፂዋ ተኽለ ኣብኣ ክውስኸላ ኣይደልን እየ። ኦኬ። ልክዕ ከምታ ዝበላ ኣነ ኣዕሩኽተይ ምሳይ ዝነበሩ ተጋደልቲ ካብ ሄኖክ ትግራይ ጀሚርካ ስጋብ በላይ ወዲ ወልዱ ኣብ ጀርመን ኣሎ፣ ናይ ህዝባዊ ግንባር ዝነበረ መራሒ ተባሂሉ ተባእሰ፣ በዓል ከበዶም በዓል ኣስግዶም ጸጋይ ካብ እግረይ ዘይፍለዩ ዝነበሩ ብጾተይ ዝነበሩ ከዓ ክርስትያን ብዙሓት እዮም ኣብ ከሰላ ኩን ኣብ ካርቱም ይኹን። ስለዚ እቲ ንሕና እቶም ኣብ ታሕተዋይ ጸፍሒ ኮይና ንቃለስ ዝነበርና ብሓባር ንቃለስ ከም ዝነበርና ተኽለ ዛዚምዎ እዩ። ልክዕ እዩ። ኣብ መንጎና የለን። ሌላን ጎደላን ናይ ቤተሰባት ነይሩ ክነብር ይኽእል እዩ። ንዕኡ ክነዕሪ ከዓ ክንቃለስ ኣለና። ኦኬ ዓሊ፣ ቴሌፎንካ ክትሪኣ ትኽእል ዶ? ሕጂ ክንደይ ደቂቕ ተሪፍካ ከም ዘሎ ቅድሚ ምውዳቕካ? ምክንያቱ ድምፃ እንዳቀየረ ከይዳ ኣሎ። ሕጂ ኣብ መንጎ ከተቋርፀና እያ። ላላ፣ ካህረባ ኣይጠፍእን እያ። ኦኬ፣ ኣብ ላይን እተካ ዘለኹ መን ክብል? መርሓባ፣ ናት ከማል እየ። ከማል፣ ኣህለን፣ ጽንሓኒ ሓንሳእ። ኣብ ላይን ዘእተኹካ ሕጂ መን ክብል? ተስፋልደት እዩ ሕጂ እውን። ኦኬ፣ ተስፋልደት ክትጽበ ኢኻ፣ ከማል ኣሎ ቅድሜኻ። ኣራይ፣ ሸር፣ ሸር፣ ኖ ፕሮብለም። Go ahead፣ ከማል። መርሓባ፣ ሰላም ንኹሉ። ሰላም፣ ሰላም። ሕጂ ሓንቲ ሕቶ ኣላትኒ ንዓርከይ ወዲ ዓሊ። ግን ቅድሚኡ ንእሽተይ መእተዊ ክገብረላ ይደሊ ኣለኹ። ኦኬ። እቲ ኣብ ቃልሲ ከለና ገለ ናይ ቃልሲ ሸውሃት ዝነበሮም ተጋደልቲ ነይሮም፣ ኣነ ዝፈልጦም ማለት እዩ። እዚ ሓደ ገብረሂወት ገብረሚካኤል እዩ፣ ብደንከል ዝተወግአ ሲርያ ሕክምና ዝተገብረሉ፣ ዳርጋ ኣጸቢቑ ከይሓወየ ከሎ በቃ ክቃለስ መጺኡ። ብድልየቱ ድዩ ወይስ መሊሶም ሓዊኻ ኢሎም? ብድልየቱ እዩ፣ ሓውየ እዩ ዝብል፣ ግን መጺኡ ግን ኣብቲ ናይ ሰራዊት ዝኽእሎ ኩነታት ኣይነበረን፣ ግን ኣብ ሜዳ ነይሩ ማለት እዩ። ካልኣይ ድማ ዝዝክሮ ሓደ በሺር ዝበሃል ተጋዳላይ ናይ ብሪጌድ 77 ነይሩ። ክገርመካ፣ መጀመርያ ንመሬት ሱዳን ምስ ኣተናሲ ከመይ ገይሩ ከም ዝሰለጦ፣ ስድርኡ ጅዳ ስለ ዝነበሩ፣ ስዑድያ ኣትዩስ ኣብ ክልተ ሰለስተ ወርሕስ ንስዑድያ ገዲፍዋስ ኣብ ታህዳይ መጺና። ዋው። ድሓር ሕጂ ኣነ የዛርቦ ማለት እዩ። እንታይ ደኣ ኮንካ መጺኻ? እዚ ኩሉ ጅዳ በጺሕካ፣ ስዑድያ በጺሕካስ እንታይ ኮንካ መጺኻ ተልኮስ? ኖ፣ ኖ፣ እቲ ናብራ ጸሊኤዮ፣ በቃ እቲ ሲቪል ናብራሲ ኣይተሰማምዓንን ገለ። ነዚ ናይ ሜዳ ናፊቐስ መጺአ ኢሉ። ኣብ ታህዳይ ነይሩ ምሳና። ሕጂ ንወዲ ዓንተር እዚ ኩሉ ሃውፂ ንበሎ እስከ፣ እዚ ኩሉ ሃውፅን ገልጠምጠምን ነይርዎ ፍቕሪ ምስ ቃልስሲ፣ ኦፍ ኮርስ ምስ ወጻኻ ካልእ ሽግራት የጋጥመካ እዩ፣ ግን ክምለስ ሓሲቡ ዶ ነይሩ ይፈልጥ ንሜዳ ክምለስ? ወል፣ ካብታ ዘረብኡ ከም ዝሰማዕናዮ ኣብ ጀርመን ምስ ሓዝዎ ዳርጋ ነቲ ናይ ክስታናይ ሽም ጌርካ እቶ ደሓን ምሳይ ክትከይድ ምስ በሎ እቲ ብጻዩ፣ ናቱ መልሲ ኣነ ክቃለስ ክምለስ እየ። ብመጀመርያ እውን ንጀርመን ክኸይድ ከሎ ንደቀይ ኣብጺሐሲ ኣብ ደሓን ዝኾነ ቦታ ኣትየ ንቃልሲ ክምለስ እየ ዝብል ዕላማ እዩ ነይርዎ። ኣለኻ ዶ ምሳይ? ኣለኹ ምሳኻ። እሞ እሳ ደይ መፈጸሚያስ እንታይ እያ ነይራ? ናይ ቤተሰብ ሽግር ድያ ወይስ እታ ሕልና ነይራ ድያ ወይስ ከመይ እያ ማለት እምበር ወጽ እታ ኩነታት ኣርኪባ እንድያ ደሓር እታ ናይ ውግእ ሕድሕድ ናይ ነጽነት ባዕሉ መልሳ ግን ደሓን። ዓሊ ዓንተር። እወ፣ እወ፣ ሰሚዐዮ፣ ጽቡቕ ኣሎ፣ ሓቁ ከማል። ልክዕ ኣብቲ እዋንቲ ንኽምለስ ብጻየይ ዓርከይ ነይሩ፣ ኢብራሂም ሰይድ ዝበሃል ኣብዚ ኣሎ። ንኽምለስ ኣብ ሓሳብ ኣትየ፣ ኢብራሂም ሰይድ ይብለኒ ኣሎ፣ ኣንታ ወዲ ዓሊ ወ፣ ትርእዮ ኣለኻ። ሕጂ እዚ ኣብ ኲናት ንሕድሕዳ ክእተው ኣለዎ። ኲናት ንሕድሕድ እንድሕር ክኣትዎ ከሎ፣ እዚ ክትምለስ ንሜዳ ኣብ ኲናት ንሕድሕድ መሊስካ ሽግር እዩ። ኣሕዋትካ ኣብቲ ኣለዉ፣ ንስኻ ናብቲ ኲናት ንሕድሕድሲ ጸገም እያ ይብለኒ ማለት እዩ። ኣነ ተመሊሰ እንተሓሰብኩ እቲ ኲናት ንሕድሕድ ልክዕ ኮይኑ ረኺበዮ፣ ኣብ ኲናት ንሕድሕድ ኢደይ ከእቱ ኣይደለኹን እምበር፣ ንሱ ነይሩ። ደሓር ግን ደቀይ ኣብጺሐ፣ ተመሪዐስ ደቀይ ኣብጺሐ ንኽምለስ ንሜዳ ንኽቃለስ ምሉእ ሕልናይ ነይሩ። ተረኣኻ፣ እቲ ጉዳይ እንዳፈረሰ፣ እንዳተፈረሰ ከይዱ። ግን ልክዕ ከም ሓደ ተጋዳላይ መራሕ ጨንፈር ኮይነ፣ መራሕ ኣብ ባይቶ ናይቲ ስዑድያ ማለት እዩ። ብዙሕ ኢና ሰሪሕና፣ ጌና ኣብኡ ይበጻሕናን ኣለና። ዝተሰርሐ ልክዕ ካብቲ ናይ ሜዳ ንላዕሊ ዝተሰርሐ ኣብ ስዑድያ ዝሰራሕክዎ ይበዝሕ ንውድብ። ኣብ መጻኢ ኣቲና ክንዛረበሉ ኢና። ሕጂ ክገልጾ እየ ብድሕሪኡ ኦኬ። ክትሓተኒ ትኽእል ኢኻ ከማል። ከማል፣ ከመይ ረኺብካያ? ወላ ደሓን መልሲ እንድያ፣ ግን እስኪ ወላ ኣብ ፓብሊክ ትኹን፣ ወዲ ዓሊ በጃኻ እስኪ ኣብ 408 269 81 42። 408። 269 81 42። ራይት፣ ተጽሒፍካ ኣነ ክበካ ዓሊ ዓንተር ደሓን። ኣነ ኣቡበከር ዓሊ እየ፣ እዚኣ ቴሌፎነይ በዚኣ ርኸበኒ በለኒ። እዚኣ ናይ ኢድካ ድያ? ናይ ኢድካ ድያ? ኣይኮነን። ከማል፣ በርካ ኣነ ቴክስት ክመቦርካ ወይ ኢሜይልካ ሃበኒ ክሰደልካ ብኡ። ናይ ኢድ ኣላትካ ዶ? ናይ ገዛ እዚኣ፣ ምኽንያቱ እዚኣ ክገድፈለይ ደልየ ኣለኹ። ዳሕራይ ኣነ ባዕለይ ክድውለሉ ናይ ስዑዲ ከምቲ ትሪኦ እቲ ቴሌፎናት፣ ኖ፣ ኣነ ቴክስት ክገብረልካ እየ ሓሲበ ነይረ ቴሌፎን እሞ ደሓን እምበር። ኦኬ፣ እንካ ደሓን ናይ ሴልዊን 408። 408? 408። 806። 4890። 4890። ዓሊ ዓንተር፣ ደሓን ዲኻ ናትካ ቴሌፎን ተሃብክዎ? እወ፣ ጸገም የለን። ጸገም የለን። ኮይስ፣ ኣነ ክሰድልካ እየ ሎሚ፣ ከማል። All right, thank you. Thank you. መን ኢኻ ኣብ ላይን ዘለኻ? ተስፋልደት። እወ፣ እወ። Go ahead. ኦኬ፣ ምእራም ኮይና፣ ኣድላይት ኮይና ተሰሚዓትና። ኣነ እዛ መን እዩ ዝበላ፣ ብተኽለ ደኾን ይመስለኒ። ዝኾነ ሓንቲ ናይ ሰባት ዘይኮነስ ሕቶ። ንምሳሌ ናይ ተስፋይ ተኽለዝጊ ተላዒላ ነይራ እታ ጉዳይ። እቲ ኣድልዎ ብሰሪ ድሑራት ሰባት ምህላውን ኣካውንታብሊቲ ብመሪሕነት በቶም ሓላፍነት ዝሃብዎም ዘይምህላውን ነይሩ ኢልና ተሰማሚዕና መስለኒ። እወ። ተስፋይ ተኽለዝጊ ግን ከማን ማህረምቱ ኣብ ርእሲ እዩ ነይሩ። ጽኑዕ መህረምቲ ነይርዎ። ሓደ ጻዩ ብርቱዕ ቃንዛ ዝነበሮ ክነብር ይኽእል እዩ። ማልቲፕል ማህረምቲ ዝነበሮ ክነብር ይኽእል እዩ። ነይሮም ከዓ እዮም ብርግጽ። ተስፋይ ተኽለዝጊ ግን ድሕሪ መውግኡ ኣቦ ይፈልጥ፣ ኣዲኡ ይፈልጥ፣ ትግርኛ ኣይዛረብ፣ ቶታሊ ዓቢ ባምቡላ እዩ ኮይኑ ነይሩ። ብጀካ በሎም፣ በሎም፣ በሎም ካልእ ኣይፈልጥን ነይሩ። ስለዚ እቲ ናይ ተስፋይ ተኽለዝጊ ማህረምቲ ናይ ርእሲ ኢሜድየት ረድኤት የድልዮ ነይሩ፣ ብሕጽር ዝበለ። ያ። ሕጂ ንሓደ ነገር ንብሎ ሲ ሪዝናብል ብዝኾነ መገዲ ደኣ ነቲ ክውን ንበል እምበሪ፣ ዘይኮነ ክነላግብ ግዜ ኣይንስርሕ፣ ዘይቀልዓለም። Right. That's the simple thing. ካልእ ኣብኡ ከለኹ ንእግረ መገደይ ነቲ ተዘክሮ ናይ ወዲ ዓሊ ንምእራም፣ ንምምሕያሽ ማለት እዩ። ብቐዳማይ፣ ኣገዳሲ መስለኒ ባእታ ጠቒሱ ነይሩ። ኣብቲ ከባቢ ኣስመራ፣ ንስውእ ቀለተ ነቲ ልሉይ ጅግና መዘና እውን ዘይብሉ ብዘይ ቀልዓለም፣ ተኽለ ወዲ ብላታ ኢልዎ ነይሩ መስለኒ፣ ቀለተ ወዲ ብላታ እዩ ዝበሃል። ካልእ እውን ምናልባሽ እቲ ኣብ ዓዲ ዓመፂ፣ ብሬን ሒዙ ተወጊኡ ኢልካ ዝነበርካ እውን ምናልባሽ ወዲ በይን ከይከውን እየ ዝዝክር ኣነ መስለኒ። እዚኣቶም ካብቶም ልሉያት ዝነበሩ ተስፋይ ስብሓት እውን ዘኪርካዮ ብርግጽ ተስፋይ ስብሓት ኣብ ዓዲ እንግሊዝ ኣሎ ጥራሕ ዘይኮነስ ነታ ቅድም ስዒድ ሳልሕ ዝመርሓ ዝነበረ 262 በጠለኒ ዳሕራይ እቲ ካብሊ ዝበሃል ዝመርሓ ጅግና ረመዳን ምሳ ከዓኒ ከልቢ ዝበሎ ተስፋይ ተኽለ ክውጋእ ከሎ ኣብ መዓልቲ መውጋእቱ ምስኡ እውን ስለ ዝነበርኩስ ተስፋይ ስብሓት መራሕ ናይታ በጠለኒ 262 ዝነበረ እዩ እሞኒ፣ እዚ እውን ከብርሃልካ ኦኬ። ይፈቱ። ወዲ ባሻይ። ኦኬ፣ ክትውዳእ ኣይኮንካን ሕጂ ሰምዓካ የለን፣ ወፂኡ ኣሎ ወዲቓ ቴሌፎኑ። ኣነ ከመሓላልፈልካ ደሊኻ ትደልዮ። ወዲ ባሻይ ተኽለ ብርሃን እዚ ካብ ከሰላ ተጨውዩ ኣባል ናይ ሰውራዊ ባይቶ ዝነበረ ኣባል ናይ ወፀንቲ ሓላፊ። ተኽለ ብርሃን ወዲ ባሻይ እውን ካብቶም ኣብኡ ኣገዳሲ ተራ ዝፃወቱ ዝነበሩ ልሉያት መራሕቲ፣ ተባዓት ተጋደልትን እዮም። ስለዚ እቲ ናይ ብሬን ዝነበረ ዝበሎ ወዲ በይን ይመስለኒ ብሓፂሩ ተወጊኡ ዝነበረ ምሳቶም። ዳሕራይ እውን ክሳብ መርሓ በጠለኒ በፂሑ ነይሩ ወዲ በይን እውን ከይተረፈ። ኣበይ እዩ ተወጊኡ ትብሎ ዘለኻ? ኣብ ዓመፂ፣ ኣብ ዓመፂ ኣብ ዓመፂ ነይሩ? ዝነበረ ኢሉ ጠቂስዎ ነይሩ እሞኒ። ኦኬ። ደሓነ፣ ከም ዝበልኩኻ፣ ቴሌፎን ኤክስቸንጅ ተገበርና ክንመባባል ንኽእል ኢና ማለት እዩ ብሓፂሩ። Alright. Thank you. ክቡራት ሰማዕትና፣ ዓሊ ዓንተር ካብታ ዝፈራሕክዋ ይውፃእኩን ወፂኡ ኣሎ። ኦራይት፣ ወዲ ዓንተር ተስፋልደት እዩ ክዛረበካ ፈቲኑ ነይሩ። ከም መእረምታ መጠን ኢሉ ዝሓስቦ ዝነበረ፣ ብዙሕ እኳ ኩሉ ይሓስኮን፣ ግን እቲ ኣብ ብሬን ሒዙ ተወጊኡ ዝበልካዮ ኣብ ዓመፂ ወዲ በይን እዩ ዝኸውን ይብለካ ነይሩ። ምናልባት ሽሙ ንምርጋፅ እዩ። ተኽለማርያም ወዲ ባሻይ እውን ኣብቲ ቦታታት እቲ ንጡፍ ተጋዳላይ ነይሩ እዩ ዝብል ነይሩ። ብዛዕባ እዚኦም ኣፍሊጦ ተሃለካ፣ እንተዘይብልካ ግን ኣብታ ናይ ቦኽሪላ ተመሊስና ዓንቶይ ዘኪርናያ ነርና። እቲ ኩነታት ናይ ኣቀታትላ ናይ መልኣከ ተኽለ፣ ብድሕሪኡ ኸዓ ንስኻ ናብ ስዑድያን ናብ ገለን ከለኹም እቲ ትሰድዎ ዝነበርኩም፣ እቶም ዝሰደድኩሞም ንሜዳ ከይዶም ኣብቲ ኣኼባ ናይ ራሳይ ተሰብሲቦም ምስ መጹ እሞ ብድሕሪኡ ናባኻትኩም ዘውፅኦ መልሲ ከመይ ነይሩ፣ እንታይ ነይሩ ዝብል ነይሩ። ሕጂ እቲ ሰዓት እንዳኣኸለ ኸይድ ስለ ዘሎ ኣብዚኣ ተኣተና ኣፅርብ ኢልካ ክትምልሳ። ጽቡቕ። እወ፣ እቶም ብጾትና ዝኸዱ ዝነበሩ ሕጂ እኳ ገለ ንውሽጢ ኣትዉ ስለ ዘለዉ ኣስማቶም ከምጽእ ኣይክእልን እየ። ንኤርትራ ኣትዮም ስለ ዘለዉ፣ ዝኣትዉ ስለ ዘለዉ ኣስመራ ዝቕመጡ ከልዕሎም ኣይክእልን እየ ማለት እዩ በስማት። ግን እዞም ሰባት እዚኦም እቲ ዝተረኽበ ከም ስርዓት ስጋብ ውሽጢ ኣትዮም ስጋብ ሰኣዳይ ኮረኮን ይኹን ስጋብ ጋሽ እውን በፂሖም እቲ ሓቂ ዝኾነ ጉዳይ እቲ ዝተረኽበ፣ ምኽንያቱ እቲ ጉዳይ ኣብ ርሑቕ ስለ ዝነበርና ንሕና ክንፈልጦ ንደሊ ኢና። እቲ ጌጋታትን ቅንዕናን ተባሂሉ ኣፃርዮም ጸሚቖም እዮም ዘምፅኡልና ነይሮም። ንሱ ኸዓ እንታይ እዩ? እቲ ሰሚናር ክንገብር ተባሂሉ ንሰሚናር ምስ ተሓስበ ኣኼባ ክገብሩ ኣብ ራሳይ ቅድሚኡ ሓንቲ ሓይሊ ነይራ፣ ምስ ጋንታ ነይራ ኣብቲ ቦታ። እታ ጋንታ ዳርጋ ኩሎም ዝፈልጥዋ ጋንታ እያ ነይራ። ኣብቲ ሰሚናር እውን ነይሮም ብጾት ይብሉ፣ ኣይ ንኺድ፣ እዚ ሰሚናር እዚ ሰሚናር ኣይኮነን፣ ክድዓት ክርከብ እዩ ዝብሉ እውን ነይሮም ይብሉ። እታ ጋንታ ኩሉ ሰብ ፈልጣ ትብል ዘለኻ እንታይ ዓይነት ጋንታ እያ? ሓለዋ ማለት እየ። ተጋግየ ጋንታ ኢለ ሓለዋ ነቲ ናይ ራሳይ ዝም ነይራ፣ ካሊእ እያ ነይራ እታ ሓለዋ። ሓንቲ ጋንታ ሓለዋ ናይ ራሳይ ዝነበረት። ኦኬ፣ ሕጂ ተረዲኤካ ኣለኹ። ተረዲኤካ ኣለኹ። እወ፣ ሓደ ሰብ እውን ኣሎ፣ ኣብ ቀረባ ኣሎ ሓደ ሰብ ኣብኣ ዝወዓለ ዝፃወተኒ ንዓይ እውን። እዚኦም እታ ጋንታ እታ ሓለዋ ዝነበረት ንዓኣ ኣልዒሎም እቲ ጉዳይ ምስ ኣተዉ ሰባት ንሰሚናር ምስ ኣተዉ ብጾትና ብምልኦም ቅድም ንኺድ ኣይንኺድ እዩ ነይሩ። ምስሓባት ብዙሕ ነይሩ። ዘይተኣማመኑሉ ነይሮም። ዋላ እውን በዓል መልኣከ ግን ክንከይድ ኣለና ዝብል ደፊኦም በዓል ስዒድ ሳልሕ ክግበር ኣለዎ ክንገብር ኣለና መን እዩ ኣብ ምጥርጣር ኣይነበሩን። ዴሞክራሲያዊ ኣገባብ ዝኸይድ ይመስሎም ነይሩ። ከምቲ ዝሰማዕክዎ ማለት እዩ። በዓል ስዒድ ሳልሕን መልኣክን ካብቶም ክግበር ኣለዎ ክንከይድ ኣለና ዝብሉ ዝነበሩ እዮም ይብሉ። ኣብቲ ቦታ ምስ ኣተዉ ግን ቅድሚኡ ኣብ ከሰላ ኣኼባታት ይካየድ ነይሩ ይብሉ። እቶም ዕልዋ ዝገበሩ ሰባት ይተኣኻኸቡ ነይሮም፣ ሸምሸት ተሓቢኦም። ንዕኡ ዝጠራጠሩ ሰባት ከዓ ይነግርዎም ነይሮም። ኣቶም ሰባት ተጠንቀቑ፣ እዚኦም ገለ ነገር ከይገብሩኖ ክንከይድ ኣለና፣ ሰሚናር ክንገብር ኣለና፣ ውድብና ክነሕዊ ኣለና ዝብል ኣተሓሳስባ ኣትዮም ነቲ ዝነበረ ሓለዋ ቀይሮሞ፣ ቀይሮሞ። ሓደ ሰብ ይብለኒ ኣብታ ሓለዋ ዝነበረ ኣልዕል ኢሎሞ ተመለስ ክትወፅእ ኢኻ ካብዚ ይብልዎ ካብቲ ቦታ። እዚ ሰብ እዚ ንገለ ካብቶም ብጾትና ይኸይድ ይነግሮም። ኣቱም ሰባት ወ ከምዚ ይብሉ ኣለዉ፣ ገለ ነገር ከይህሉ ንዓና የልዕሉና ኣለዉ፣ ንዓና የልዕሉና ኣለዉ። እከለ እከለ ኢሎም ፈትዮም የልዕሉና ኣለዉ ካብቲ ቦታ፣ ውፁ ይብሉና ኣለዉ ካብዚ ሓለዋ ኢለ ነጊረ ይብለኒ ንሱ እውን። ኣልዒሎሞ ነይሮም። እዚ እቶም ሓለዋ ትብሎም ዘለኻ ናይ እንዳ ዓብደላ ዝነበሩ እዮም መስለኒ። ኣብዚ ቅድሚ ሕጂ ኣብ ውሽጢ ናይ እንዳ ዓብደላ ዝነበሩ ነይሮም ሰባት። ሰሚዕኻ? እወ። ኣብቲ ውሽጢ ናይ እንዳ ዓብደላ ዝነበሩ ነይሮም ሰባት ነቲ ዕልዋ ዘይድግፉ። ንዓኣቶም እርይ ኣቢሎም ኣልጊሶሞም። ካልኦት ኣብ ቦትኦም እዮም ማለት እዩ። እወ፣ ሙሳ ናይ እንዳ ዓብደላ ሓለዋ እያ እታ ከምኡ ትገብር ነይራ። እወ፣ ነብሳ እውን ናይ እንዳ ዓብደላ እኳ ነይራ እታ ሓለዋ ካብ ቅድም እውን። ግን ኣብ እንዳ ዓብደላ ከለዉ ሲ ነይሮም ብጾት ዘይድግፉ። እቲ ነገር ዝከላኸሉ ዘይደልዩ። ጽቡቕ ኣላ። እቲ ዕልዋታት ዘይድግፍዎ። ኣይድግፍዎን እዮም ዝተባህሉ ሰባት ግን ስሒቦም ኣልጊሶሞም ካልኦት ኣምጺኦም ናብ ቦታኦም። ኣብኣ ዝወዓለ ሰብ ኣሎ። ምሳይ ቅድሚ ክንደይ መዓልቲ ከማን ዝዛረብ ነይሩ፣ ካብኣ ዘለዓልዎ። እዚኣቶም ግን፣ እዚ ወዲ እዚ ግን ነጊሩ ነይሩ ኣቐዲሙ። ኣቱም ሰባት ወ፣ ከምዚ ኢሎም የልዕሉና ኣለዉ። ላ፣ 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 ሓንቲ የለን ተባሂሉ። እታ ሓንቲ የለን ተባሂላ፣ ተኹስታት ኣብኣ ኣጉዶታት ዝነበርዎ፣ ተኹስታት ተገይሩ፣ መልኣከ፣ እቲ በዓል ተኽለ መለኪ ዝነበሮ ቦታ እዩ ነይሩ። መልኣከ ከም ዝተቐትለ፣ ከም ተወቕዐ፣ ከም ተሰውአ፣ መስዋእቲ ከም ተኸፍለ ናይ መልኣከ ይነግሩና። ስለዚ ንሕና ነዚ መስዋእቲ እዚ ተቓዊምና፣ ነቲ ዕልዋ ዝተገብረ ተቓዊምና፣ ምኽንያቱ ኣረጋጊጾም ስለ ዘምጹልና፣ ብጾትና ተቓዊምና፣ ስጋብ ሕጂ ኸኣ ኣብ መስመርና ኣለና፣ ካብኦም ርሒቕና ማለት እዩ። ኦኬ፣ ቴንክ ዩ። ኣብ ከባቢና ኣለና፣ ግን ኣብ ላይን ዘለኻ መን ክብል? ያ። ኣነ ሕድራይ። ካፖ፣ ከመይ ኣላ? ካፖ ደይ ካፒ እምበር። ሃየ። ያ፣ ኤኒወይ፣ ኣብ ኣጋ መወዳእታ ኣትየ ኣለኻ ደሓን ሕጂ። ብዙሕ ነገር ተቋሪጸ ዘይተኸታተልክዎ ነገር ኣሎ፣ ግን ኣብ ሓንቲ ተኸታተልክዋ፣ ኣቡበከር ዓሊ፣ መጀመርታ ከመይ ቀኒኻ እሞ ጽቡቕ ታሪኽካ ትገልጽ ዘለኻ። መርሓባ፣ መርሓባ፣ ሕድራ። እወ፣ ሕጂ ኣብታ ናይ፣ ገለ ኤነትረ ሓንቲ ድያ ዋላ ክልተ፣ ብወረቐት ኣዋጻጺእና ንገቢል ከም ዝሃብካዮ ገለ መለታት፣ ገሊጽካ ነይርካ። ቁጽረን ሓንቲ ድያ? ሰለስተ ድየን? ሓንቲ ግዜ ብሰለስተ፣ ሓንቲ ግዜ ብሓደ፣ ክስታይ ሕቶ ዝምልክት ዝነበረን ነይረን። ዓመተ ምህረት ወይ እቲ ግዜ ኸ ቅድሚ 75 ድዩ? ቅድሚ 75 ድዩ ኢኻ ትብል ዘላ? 74 ድዩ ዋላ 75? ኦኬ፣ ዓሊ ዓንተር ተረዲእካ ድዩ? እወ፣ እወ፣ ተረዲእኒ። ኣብ 74 መጨረሻ። ኦኬ፣ ሕጂ ቁጽረ ንብለካ ኣሎ። ሓንቲ ድየን ሰለስተ ድየን? አ? ቁጽረ ናይተን ኤነትሬ። ኤነትራ ሓንቲ እያ። ሓንቲ እያ። ኦ፣ ኦኬ። ኤነትራ ሓንቲ እያ። ሓንቲ እያ። I got it. ኦኬ። ምናልባት Thank you. ጌጋ ኸውን። ኦኬ። ዒላ፣ ኣሜን፣ ሕድራይ? እወ፣ እወ፣ ኣሎ እንድዩ፣ ዝተገብረ፣ እዛ ዝብላ ዘሎ እንድሕር ብፍላይ፣ ዓደስ፣ ሽዳ፣ ዓለባ ዝጸዓነት ኮይና ሓንትላ፣ ካልኦት ከኣ ሰለስተ ከምኡ ተመሳሳሊ ኣቑሑት ዘሎ ንሜዳ ዘድሊ ሽኮር፣ ገለ ቆጽሳይ ሓዊስካ ዝተበላ ነይረን እሞኒ፣ ናበይ ገጸን ኣበላ፣ ሓደ ሓደ ሕቶታት ነይሩና። ኣይኣተዋን ድየን ኮይነን ኣብቲ ዝተገበአን ቦታ? እተን ሰለስተስ ርግጸኛ ከም ዘይኣተዋስ ፈሊጠ እንደ። ገለ ኣፍልጦ ኣለካ ዶ ብዛዕባ እዚአን፣ ዓሊ ዓንተር? ላ፣ ላ፣ ኣነ ኣረኪበዮ መንገዲ ከረን ኣቢለን ከም ዝኸደ ትፈልጥ። ኖ፣ ናይታ ሓንቲ ኣይኮነን፣ ሰለስተ ካልኦት ነይረን እዩ ዝብለካ ዘሎ። ሽኮር፣ ላ፣ ላ፣ ላ። መዓት ዝጸዓና ነይረን፣ እኽልታት ንሜዳ ዝኸይድ። መጨረሻ ኣበይ ከም ዝኣተዋ ኣይተፈልጠን እሞ ኣፍልጦ ዘለካ እዩ። ላ፣ ላ፣ ላ። የብልካን ኣፍልጦ። እሳ እውን በሪሃትለይ ኣላ። Thank you. All right. Thank you፣ ሕድራይ። ሕድራይ ከመይ ኣሎ ገቢል ያኺ? ኩነታት ናይ ገቢል ንገረኒ በሎ። ደሓን ኣሎ። ሕጂ ኸደ፣ ሕጂ ኸደ ሎም፣ ሕጂ ድሕሪ እዚኣ ትወድእ ሰላም ኸደ። በለለይ በጃኻ፣ ምሉእ ጥዕና ተምንየሉ። ኦኬ፣ ደሓን ኣሎ። ኦኬ። All right. Thank you very much፣ ሕድራይ። All right፣ ጽቡቕ። 88.1 ሕጂ ኣብ ሕቶ ምቕባል የለናን። ኣብ ሕቶን ርእይቶን ኣይንቕበልና ሕጂ ንግዚኡ። ዓሊ ዓንተር፣ ስዊዘርላንድ ኢኻ ዘለኻ ሕጂ? ኣራ። ኣብ ስዊዘርላንድ ኢና ዓሪፍና። ሓደ ካብቶም ጥዑያት እወ፣ ሰባት እወ፣ ከኣ፣ ገዛ ከም ዘወፈየልካ ኣብ ክንዲ ሆቴል ትኣቱ፣ ስለምንታይ ኣብዚ ምሳና ሓንቲ ሩም ንበካ ናብኡ ዘይትጸንሕ ኢሉካ። ካብዚ እቲ ቃልሲ ኣብ ስዊዘርላንድ ቀጺልካዮ ዶ ወይስ ናብ ካልእ ቦታ ኢኻ መሊስካ ተጓዒዝካ? ኣነ ኣብ ስዊዘርላንድ ካብኡ ንግሪክ ክኣቱ ተመለስ። ምኽንያቱ እቲ ጉዳይ ምስ ረኣኽዎ ደስ ኣይብለንን። ንግሪክ ክኣቱ ደልየ፣ እቲ ቪዛ ናይ ግሪክ ግን ተወዲኡ ነይሩ። መእተዊ ሓንሳብ እያ ነይራ። ኣብ ኤምባሲ ኮንስልያ ከይደ፣ ሰበይቲ ጸኒሓትኒ ኮንስልያ፣ ኣትዮሙኒ፣ ኣትየ ምስ ተዛረብኩዋ ቪዛ ሰንቢዳ እታ ሰበይቲ፣ ምኽንያቱ ብግሪክ እየ ዝዛረባ ነይረ። ንሕና ትብለኒ ሕጂ ቪዛ ክንበካ ኣይንኽእልን ኢና ንግሪክ፣ ግን ቋንቋ ግሪክ ስለ ትፈልጥ ክትኣቱ ትኽእል ኢኻ ኢላትኒ። ሕጂ እታ እዋን እቲኣ መጀመርታ ኣሜሪካ ፕሬዚደንት ሪገን ንሊብያ ዝወቕዓላ ብነፋሪት ገይሩ ገዛ እንዳ ቀዛፊ መዓልቲ እያ ነይራ። ሕጂ ትእዛዝ መጺኡና እዩ ካብ መንግስትና፣ መንግስትና ከዓ ላዕለዋይ ትእዛዝ መጺእዎም፣ ካብ ሃገራት ኣዕረብ ዝመፁ ሃይማኖት ምስልምና ዘለዎም ቪዛ ከይትህቡ ኢሎምና እዮም ትብለኒ እዛ ሰበይቲ። ኦኬ፣ ሕጂ ንስኻ ግን ቋንቋ ግሪክ ስለ ትፈልጥ ቀጽል። ኖ፣ ቀጽል ደሓን፣ ምለሰካ እየ። ንስኻ ግን ቋንቋ ግሪክ ስለ ትፈልጥ ከእትዉኻ ክእሉ እዮም ትብለኒ። ኣነ ብሕጋዊ እየ ደልየ እምበር ናይ ምእታውን ዘይምእታውን ካልእ ነገር እዩ። ግን ብሕጋዊ ክኣቱ እየ ደልየ ኢለያ። ኣነ መሓገዝኩኻ ግን ተኣዚዘ ካብ ወፃኢ ጉዳይ ናትና፣ ካብ ሃገራት ኣስላም ዝመፁ ቪዛ ከይትህብዎም ዝብል ኣነ ስለ ቋንቋ ግሪክ ትፈልጥ ዘለኻ እዩ ዝነግረካ ዘለኹ ኢላትኒ። ከይትህብዎም ተባሂልና እምበር መሓብኩኻ ነይረ ኣይተሓዘለ ኢላትኒ። ትኬት ነይሩኒ፣ ትኬተይ ገይረ ቆሪፀ ግሪክ ይኣቱ። ኣብ ኣቲና ዝነበሩ ወታደራት ናይ ግሪክ ሰለስተ ኣርባዕተ ግዜ ስለ ዝተመላለስኩ ቋንቋኦም ስለ ዝዛረብ ጥዑያት እዮም። እንዳሰሓቕና እንዳበልና ንሓደ ባኮ ዊኒስተን ትቦ፣ ንሓደ ባኮ መልብሮ ትቦ፣ ያ ሱሬ፣ ያ ሱሬ እንዳበለ ኣትዮምና ኣትየ ግሪክ ተመሊሰ። ኣብ ግሪክ ምስ ተመለስኩ ብዙሓት ሰባት መፂኦም ሰንቢዶም፣ ገለ ሰባት ይብሉኒ፣ ወዲ ዓድወ በዓል እከለ እከለ፣ እዚ ዝበልኩኻ ሽሙ ጠፊኡኒ ዘሎ መኮንን ኣበራ ገለ ኮይኖም እዮም ቴሌፎን ገይሮም ናብ ኢንተርፖል። እዚ ቪዛ ዘውቅዕዎስ ካብቲ ዝመፅሉ ዓዲ ኣይኮነን፣ ካብ ግሪክ እዮም ኣውቂዖም ተባሂሉ ንጀርመን ኤርፖርት ተደዊሉ። ብኸምዚ ኢኻ ኢሎም ይነግሩኒ ማለት እዩ ኣብ ግሪክ። ከቋርፀካ እየ፣ ምክንያቱ ክትብገስ ከለኻ ኣዘራርባኻ እንታይ ነይሩ? ስድራ ቤተይ ኣብ ጀርመን ገዲፈዮም ንክምለስ እዩ። ክሳብ ሕጂ ኣነ ትብል ኣለኻ። ስድራ ቤትካ ኣበይ ኣለዉ ሕጂ? እዚ ኩሉ ሰብ ዝኾን እዎ፣ ምስ ስድራይ ማለት እየ፣ ምስ ስድራይ ማለት እየ። ኣለዉ ምሳኻ ክጓዓዙ ፈቐድኡ ከርተት ትብሉ ኣለዉ ምሳኻ? ምሳይ ይጓዓዙ ኣለዉ። ኦኬ። ምክንያቱ እታ ጉዳይ ስለ ዝረኣኽዋ ኩላ ስድራይ ሒዘ ይጓዓዝ ኣለኹ። ኦኬ። ድሓር ኣብኡ ከለኹ ከዓ ይሰማዕ ኣለኹ ብዙሕ ነገራት። ስድራ ገዲፍካ ክትምለስ ከም ዘይትኽእል። ምክንያቱ ዝግበር ወንጀላት ነይሩ ኣብኡ፣ ክገድፍ ከም ዘይክእል። ናይ ግድን ኣነ ክወርድ ኣለኒ። ኣነ ከዓ ክምለስ ኢለ እየ መፅየ ነይረ ማለት እዩ። ስለዚ ኣብ ግሪክ ምስ ኣተኹ፣ ኣብ ግሪክ ይግለጸለይ፣ መሊሱ እውን ምቁጽጻር ኣብ ደድሕረይ ይግበር። ብገለ ሰባት፣ ገለ ደቂ ኣንስትዮን ደቂ ተባዕትዮን ኤርትራውያን ደድሕረይ፣ ዋላ ኣብቲ ሆቴል ዝነበርናዮ ምሕታትን ገለን ይጅመር ማለት እዩ። ደድሕረይ ኣነ ይሰማዕ፣ ነቲ ዋና ሆቴል ይነግሮ፣ ንዓይ ዝሓቱ ሰባት እንተመጺኦም ወይ እንተመጺአን ኣብ ቁጽሪ ገዛ ናተይ ከይተሕልፎም ኢለ ይረዳዳእ። ከይተሕልፎም ዶ ይሕልፎም? ተረዳዲ። ከይተሕልፎም። ምክንያቱ ንተንኮል ዝደለዩ ሰባት እዮም። ኣነ ኣብዚ ሕጂ ክትንትኖ ዘለኒ ሰዓቱ ኣይኣኸለን። ክትንትኖ ጸቢቐ ካልእ ግዜ ኣብ ጽሑፍን ኣብ ዝወፅእ ኣለኒ። ጽሑፍ ኣሎ ዝዳልዎ ዘለኹ። ኣስፊሐ ክገልጾ ስለ ዝኾንኩ ኣብኡ ሽግራት ይርከብ ማለት እዩ። እቲ ሽግራት ምስ ተጓነፈኒ ክቕመጥ ኢለ ንኤውሮፓ ኣይሓሰብኩን። ግን ብዙሓት ሰባት ካብ ፍራንክፈርት ውሽጢ ኤርትራውያን ሰንቢዶም ዝተራኸበኒ ሽግር፣ ምሳይ ይዘራረቡ ነይሮም፣ ይድውሉለይ ነይሮም፣ ወላ ናብ ግሪክ እውን ነይሮም ማለት እዩ። ብድሕሪ እዚ ኣነ ደቀይ ሒዘ ንስዑድያ ተመሊሰ። ምክንያቱ ድሕሪ 5 ወርሕን ፈረቓን፣ 5 ወርሕን ፈረቓን እየ ሸንኮለል ኢለ ካብ ግሪክ ንጀኔቫ፣ ካብ ጀኔቫ ንጀርመን፣ ካብ ጀርመን ንጀኔቫ፣ ከምዚ ንቁብሩስ 5 ወርሕን ፈረቓን ድሕሪ ሸንኮለል ምባል ንስዑድያ ተመሊስና ማለት እዩ። ኣብ ስዑድያ ተመሊስና ከም ብሓድሽ ናብራይ ቀፂለ፣ ኣብ ስራሐይ ተመሊሰ። እቲ ሓሲበዮ ዝነበርኩ ንምቕፃል ንሜዳ ኣቢልካ ንሱዳን ኣቢልካ ኣቋሪፀ፣ ኣብዚ ኣብ ቃልሰይ ተዓጢረ ቀፂለ ማለት እዩ። ብሓድሽ። ኦኬ፣ 5 ወርሕን ክብለካ ከለኹ ሕጂ ደሓን ክመጻካ እየ። 5 ወርሕን ፈረቓን ዝኣክል ሓደ መፍትሒ ናይ ገዛእ ርእስኻ ሽግር ንምፍታሕ ኮለል ኢልካ ክኸውን ኣይከኣለን። ካብዚ ተመሊስካ ኣብታ ዝነበርካያ ሃገር ዓረብ ኣብ ጅዳ ተመሊስካ ማለት እዩ። ኣብ ጅዳ ክትከይድ ከለኻ እውን ምስ ውድበታት ተሰሪዕካ፣ ምስ ሓንቲ ውድበ ኪያር ትበሃል ትሰርሕ ከም ዝነበርካ ሓቢርካ ነርካ። ሕጂ ኸ እቲ ምስ ተመለስካ ምስ ዘ ሴም ውድበ ዲኻ እቲ ቃልሲ ትቐጽሎ ወይስ ወጊፍካ ኢኻ፣ ኢድካ ሂብካ ኢኻ? ላ፣ ቀጺለ ናብኣ። ሕራይ። ኣብኣ ስርዒተይ ቀጺለ። ስርሐይ ከኣ ብዕረፍቲ እየ ከይደ ነይረ። ዕረፍቲ 6 ወርሒ ወሲደ ነይረ። ኣብ ስርሐይ ተመሊሰ። 160 ኪሎ ካብ ጅዳ መንገዲ የንቡዕ ማለት እዩ፣ ራብቕ ትበሃል ከተማ፣ ኣብኣ እየ ነይረ። ስለዚ ቃልስና ምስቶም ኣብኡ ዝነበሩ ኤርትራውያን ብዙሓት ኣብ ካምፓኒታት ዝሰርሑ፣ ንዕኦም ናይ ዞባ ሓላፊ ኮይነ ይሰርሕ ነይረ። ክሳብ ግዜ ናጽነት ማለት እዩ። ናጽነት ምስ ኮነ ዳርጋ ብዙሓት ሰባት፣ በዓል ብጾትና፣ በዓል ብጻይ ኣቦ ወንበር ስዉእ ኣሕመድ ናስር ንስዑድያ መጺኦም ነይሮም። ኣርባዕተ ውድባት ሓድነት ክገብራ ተባሂሉ። እቲ ሓድነትቲ ንምዕዋት ጻዕርታት ይካየድ ነይሩ፣ ኣኼባታት ይካየድ ነይሩ። ኣርባዕተ ውድብ ክብለካ ከለኹ፣ ሰውራዊ ባይቶ ኢና ሽዑ ሰዓት ሽምና ማለት እዩ፣ ተያር ሰውራዊ ባይቶ፣ እዞም ናይ በዓል ሳቤ ዝነበሩ ኣሕመድ ጉይ ዝመርሖም፣ ካልኣይ በዓል ወዲ ዘርአ መጺኦም ነይሮም፣ ገብረብርሃን ዘርአ ናይ መነሃጥሮ፣ ናይ ሳግም መጺኦም ነይሮም፣ ናይ ደምሓየ መጺኦም ነይሮም። እዞም ናይ እንዳ ሳበን ንሕናን ኣርባዕተ ውድብ ሓድነት ክንገብር ስምምዕ ነይሩ። ኣብኡ ጻዕርታት እንዳተኻየደ ከሎ፣ ኣኼባታት እንዳተኻየደ ከሎ፣ እቶም ስሙር ግንባር ዝበሃሉ፣ ስሙር ውድብ ዝበሃሉ ናይ እንዳ ሳበ፣ ምሳና ሓድነት ክገብሩ ይጓዩ ነይሮም። ንውድባትና ከይነገሩ ኣንጊሆም ጠቕሊሎም ነስመራ ኣትዮም። ስሙር ውድብ ትበሃል። ገና ብጾትና ከይፈለጡ፣ ኣብ ኣኼባ እንዳተገብረ ከሎ ሰምሩ። በቲ ካልእ መንገዲ ከዓ ኣብ ስምምዕ ኣትዮም ነይሮም ህዝባዊ ግንባር ነስመራ ክኣትዉ። ኣስመራ ክኣትዉ እሞ ቦታ ክወሃቦም፣ ሓላፍነት ክወሃቦም ስምምዓት ገይሮም ነይሮም። ኣስመራ ምስ ኣተዉ ግን ከምቲ ሓውና ተስፋልደት ዓንተወይ ገሊጽዎ ነይሩ፣ ኣብ ሓደ ሆቴል ኣቐሚጦም፣ ኣዛዊሮም፣ ኣብሊዖም ኣስዮም ሓደ ወርሒ ኩላ ተመሊሳ ቦታ ኣይረኸበት፣ ስልጣን ኣይረኸበት። እቲ ተሓሲቡ ዝነበረ ናይ ኣርባዕተ ውድባት ሓድነት ክግበር ፋሕ ኢሉ፣ በዓል ደምሓየ፣ በዓል ሳግም፣ በዓል ወዲ ዘርአ መጺኦም ነይሮም። ኩሎም ብኩዕሶም ተመሊሶም ከይዶም ማለት እዩ። በዓል ብታይ ኣሕመድ ናስር፣ ዶክተር ዩሱፍ ብርሃኑ መጺኦም ነይሮም ናይ ሰውራ ባይቶ፣ ንሳቶም እውን ከይዶም። ስለዚ እዞም ስሙር ግንባር ኤርትራ ዝኣተዉ ናይ ስሙር ግንባር ተረፉ ዶ ተመለሱ? እዋ። ላ፣ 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 ኩሎም ተመሊሶም፣ ፋሕፋሕ ኢሎም ተመሊሶም። ሓደ ጥራሕ እዩ ተሪፉ ነይሩ፣ ዑስማን ዘንዘን ዝብልዎ፣ ኣብ ጅዳ ናይቲ ቤት ጽሕፈት ናቶም ሓላፊ ዝነበረ፣ ንሱ ተሪፉ ኮፍ ኢሉ ኣብ ዓዱ ድሕሪ ክንደይ መጺኡ ተመሊሱ ኣብ ኣስመራ ዓሪፉ። ካልኦት ግን ኩሎም በብሓደ ሽዓ ተባሪሮም መጺኦም፣ ከምቲ ዝሓሰብዎ ኣይኮነን ነይሩ። ሓሳባቶም ዝነበረ ቆንስላታት ክቦም፣ ቦታታት ክቦም፣ ግን እቶም ሓደ ክልተ ምሳኹም ኣለና ኢሎም ምስኦም እንዳሰርሑ ከለዉ፣ ስሩዓት ናይ ህዝባዊ ግንባር ኮይኖም ኣብ ውሽጦም ዝኸዱ ዝነበሩ ክልተ ሰለስተ ሰባት ቦታ ሂቦሞም። ኣብ ቆንስልያ፣ ኣብ ገለ፣ ኣብ ቤት ጽሕፈት። እቶም ዝተረፉ ብምልኦም ተመሊሶም፣ ገሊኦም እውን ተኣሲሮም ከም ዘለዉ፣ ገሊኦም ሞይቶም ተመሊሶም። በቃ፣ ኣብታ ኣይተቐበልዎም። ሕጂ ዘተስፈዎም ኣይሃብዎምን። እዛ ኪያር ትብላ ሕጂ ሰውራዊ ባይቶ እያ እንድያ ትብላ ዘለኻ። ሰውራዊ ባይቶ ሓንቲ ካብታ ዓባይ ንኩለን ዘን ጀብሃታት ተጠቓልል ዝነበረት እያ። ኣብ መንጎ ኣብ ብዙሓት ጨንፈር ፋሕ ኢላ። እንታይ እቲ ፋሕ መበሊኣ? እወ፣ እንታይ ክኸውን ይኽእል መሲሉካ? ሰውራዊ ባይቶ ናይ ብሓቂ ልክዕ ዋላ እውን ሕጂ ፋሕፋሕ ኢላ ከለዋ ኣብ ክንደይ ቦታ ተመቓቒሉ ከሎ፣ እቲ መስከልን እቲ ዕላማን ሓደ እዩ። እቲ መስከልን እቲ ዕላማን ሓደ እዩ። እቲ ፋሕ መበሊ ግን ይገርመካ እዩ። ኣነ እንታይ ይብል፣ ገለገለ ምናልባት ናይ ስልጣን ህርፋን ዝነበሮም መሪሕነት ኣቦ ወንበር ክኾኑ፣ ላዕለዋይ ጽፍሒ ክሕዙ ዝደልዩ ዝነበሩ ሰባት ክነብሩ ይኽእሉ እዮም ኣብኡ። ምኽንያቱ እታ ዝተጀመረታ ኣብ ፋሕፋሕ ምባል ኣብ ናይ ጉባኤ ኣብ ጎንደር ዝተገብረት ጉባኤ እያ። ኣብዛ ጎንደር ዝነበረት ጉባኤ፣ ዳርጋ ነይሮም ግሩፕ ኮይኖም ነቲ ጉባኤ ክዕወትሉ ዝደልዩ። እንተኾነ ግን ኣይተዓወትሉን። ዋላ እውን እቲ ነቲ ግሩፕ ክመርሕ ኢሎም ኣብ ግምት ኣትዮሞ ዝነበሩ ኣብ ተጠባባቂ መጺኡ ኣብቲ መርሕነት፣ ኣብቲ ምርጫ፣ ኣብቲ ባይቶ ኣይተመርጸን። ስለዚ ሰንቢዶም፣ እቶም ሰዓብቱ ዝነበሩ ነቲ ሰብ ሰንቢዶም። ንሱ እውን ኢብራሂም መሓመድ ዓሊ እዩ፣ ዓብዪ ተጋዳላይ እዩ። ኢብራሂም መሓመድ ዓሊ ስልጣን ክሕዝ ዝደሊ ነይሩ። ኢብራሂም መሓመድ ዓሊ ግን ኣይተዓወተን ኣብቲ ጉባኤ። ኣነ ከም ዝርዳእኒ ኣብ ተጠባባቂ ወዲቑ። ግን ምናልባት ኣሰፋ በርሀ ዝበሃል ኣባል መርሕነት ተመሪጹ ዝነበረ ሽዑ፣ ንሱ ኣርጊሱ ስሒቡ ንዕኡ ኣመሓላሊፉ ኣብቲ ባይቶ ማለት እዩ። ካብዚ ሰዓት እዚ ተጀሚሩ እቲ ምጭቕጫቕ ኣብ ናይ ስልጣን። ብድሕሪኡ፣ ኣብቲ ምስሕሓባት ከለዉ ኣብ ኣዲስ ኣበባ ምስ ተኣትዉ ማለት እዩ፣ በዓል ኣብ ክልተ ተፈቒሉ፣ በዓል መን ኢኻ ትብሎ፣ ኣማኑኤል መንግስቱ ዝበሃል ኣብ ኣሜሪካ ኣሎ፣ ካብ ዝረሓቢ ዝነበረ፣ በዓል ንሱ ዘለዎም፣ በዓል ኣሰፋው በርሀ፣ በዓል ተኽለ መለኪን፣ እዚኣቶም ከምቲ ንሰምዖ፣ ኣነ ኣብኡ ኣይነበርኩን ምስኦም፣ ግን ከምቲ ዝሰምዖ፣ እዚኣቶም ኣብ ምስሕሓብ ኣትዮም ኣብ ኣኼባ ዝተገብረ ናይ ባይቶ ኣይተረዳድኡን፣ ክረዳድኡ ኣይከኣሉን። ስለዚ፣ በዓል ወልደየሱስ ዓማር ኣለዉ ማለት እዩ በቲ ሓደ ወገን፣ በቲ ሓደ ወገን ከኣ በዓል ስዉእ ኣሕመድ ናስር፣ በዓል ስዉእ ዶክተር ሃብተ ዘለውዎ ኣብ ክልተ ስለ ዝተመቕሉ፣ ስለ ዘይተሰማምዑ፣ ናይ ግድን ኮይኑ ኣብ ክልተ ክምቀል ሰውራዊ ባይቶ ኣብ ክልተ ተመቒሉ። ሕጂ ኸኣ ካብ ክልተ ንላዕሊ ኮይኖም። ኣብ ክልተ ተመቒሉ፣ ብድሕሪ እዚ እውን፣ ድሕሪ ናይ ክልተ ምምቃል፣ በዓል ዓብደላ ኣደም ዝተባህሉ ካብ ሻዕብያ ኤምባሲ ዝነበረ ኣብ ካርቱም፣ በዓል መስፍን ሓጎስ፣ በዓል ኣድሓኖም ወጺኦም ተባሂሎም ካብ ኤርትራ፣ ክቃለሱ ወጺኦም፣ ጸረ እቲ ስርዓት ወጺኦም ተባሂሎም ምስ ወጹ፣ ዓብደላ ኣደም፣ እዚ ዓብደላ ኣደም ዝብለካ ኤምባሲ ዝነበረ ኣብ ካርቱም እዩ። እዚ ሰብዚ ዝሓዞም ሰባት ከም ፓርቲ ገይሩ ነይሩ። ኣድሓኖም ብወገኑ ሓንሳብ ነይሮም ምስ ሰውራዊ ባይቶ ንኽሰምሩ ብዙሕ ቃልስታት ተኻይዱ። ደሓር ግን ከምቲ ኣፍልጦ ዘለኒ ኣጸቢቑ ንኽቃለሱ ኢሎም ዘይኮኑስ ንሰውራዊ ባይቶ ፋሕ ንምባል ዝተላእከ እዩ ይበሃል ዓብደላ ኣደም። እንታይ እዩ? ኣብቲ ኣሰራርሕኡ ርኢናዮ። ሰውራ ባይቶ ፋሕ ምባል ጥቕሙ እንታይ እዩ? ተልእኾ እቲ መንግስቲ ኤርትራ ከምቲ ንስኻ ቀዲምካ ዝበልካዮ ወይ ህግደፍ፣ ስርዓት ህግደፍ ካብ ተቃወምቲ ንሰውራዊ ባይቶ ዝሓየለን ዝዓበየን እቲ ባይታን ዝነበሮ ውድብ ስለ ዝነበረ፣ ንዕኡ ጥራሕ እዩ ዝፈርሕን ዝጥንቀቐሉን ነይሩ ማለት እዩ። እዚ ክብለካ ከለኹ ግን ሕጂ ኣቆንጪር ኣቢለ ዘምፅኤልካ ዘለኹ እዚ ኣብቲ ግዜ ናፅነት፣ ኣብ ግዜ ናፅነት ናይ ኤርትራ፣ ኣቦ ወንበርና ኣሕመድ መሓመድ ናስር ዝመርሖ ናይ ንመንግስቲ ኤርትራ፣ ናፃ መንግስቲ ኤርትራ፣ ንህዝቢ ኤርትራ፣ ንህዝባዊ ግንባርን ብምሉኡ ህዝብና እንኳዕ ሓጎሰና ናይ ናፅነት ዝብል መልእኽቲ ብመርሕነት ተላኢኹ ነይሩ። በዚ መሰረት እዚ፣ ስርዓት ኣስመራ ንዘተ ክኣትዉ ንብፆትና ልኢኾምሎም ኣስመራ ክመፁ ኣብቲ ግዜ ናፅነት ግዜ ማለት እዩ። ያው ኣብዚኣ ጠጠው በል። ብፆትና ኣብዚኣ ጠጠው በለለይ። ንስኻትኩም ዲኹም ንዘተ ክንኣቱ ኢልኩም ታሕቲ ዘለኹም ወይስ ብኣንጻሩ እቲ መንግስቲ እዩ ንዘተ ክትኣትዉ ዝሓተኩም ዘሎ? ላ፣ መጀመርታ ንስመራ ቅድሚ ናፅነት ዝኾነ ማለት እዩ። እወ፣ እሞ እቲ መንግስቲ ዝሓታታይ ንስኻትኩም? ላ፣ ንሕና እንኳዕ ሓጎሰና። እሱ ሰሚዐካ እየ ደሓን። እታ ናይ ዘተ ጉዳይ ሲ፣ እወ። እስኹም ዲኹም ንዘተ ኮፍ ንበል ትብሉ ዘለኹም ወይስ ንሳቶም እዮም ንዑ ምሳና ተዛተዩ ዝብልኹም ዘለዉ? ንሶም ባዕሎም ዕድመ ገይሮም ክንዛተ። ኦኬ። ክንዛተ ኣብ ዘለኹሞ ቦታ ኢሎም ሓቲቶም ኢሎም። ንዓኹም ጥራይ፣ ንሰውራዊ ባይቶ? ካብ ኣስመራ ንሰውራዊ ባይቶ። ሕራይ። ሰውራዊ ባይቶ ከዓ እንታይ ቦታ ከም ዘሎ ደኣ ሃገርና ናፃ ወፂኡ እዩ። ኤርትራ ናፃ ወፂኣ እያ። ቀደም ሃገር ኣይነበረናን። ኣብ ዘይ ሃገርና ዘተ ነካይድ ነርና። ሕጂ ግን ኣብ ውሽጢ ህዝብናን ኣብ ሃገርናን ዘተ ክንገብር ቅቡላት ድሉዋት ኢና ይብሉ ብፆትና። ዕድመ ተገይሩሎም እምበኣር ከስ ይብልዎ፣ ስጋብ ዝውዳእ እቲ ዘተ ስጋብ ንውድእ ከይትዛረቡ፣ ኣብ ዜናታት ከይተውፅእዎ፣ እዚ መዓልቲ እዚ ነስመራ ክትመፁ ኢሎም ይዕድሙ። ይዕድሞም ኣብ ሱዳን እዮም ነይሮም ሽዑ ብፆትና ኩሎም። ብፆትና ከዓ ዘዋሪ መልእኽቲ ይልእኹልና ናብ ሙሉእ ዓለም ዝርከብ ኣባላት ሰውራዊ ባይቶ። ዘዋሪ መልእኽቲ ይለኣኽ፣ ንሕና ንዘተ ነስመራ ክንኣቱ ኢና፣ ዕለት ክንድዚ ሰዓት ክንድዚ ተባሂሉ ይግለጸልና። እቲ ዘዋሪ መልእኽቲ ከዓ ጉጅለታትና ቻምበራት ተኣኪብና ከዓ ንገልጽ ውድብና ኣብቲ ዕለቱን ሰዓቱን ነስመራ ዝኣትወሉ ንዘተ ከም ዝሰዓት ትኾን ዘሎ። ኣብዚ ግዜ እዚ ኣሕመድ ናስር ኣጋጣሚ ኮይኑ ኣብዛ ግዜ እዚኣ ኣሕመድ ናስር ከም ናትኩም መራሒ ኮይኑ ንኤርትራ ከይዱ ነይሩ ዶ? ኣይከደን ጽናሕ ደኣ። ንክኸዱ ስዩም ዑቕባንኪኤል፣ ኣሕመድ ናስር ዘለውዎ ሓንቲ መርሕነት ካብ ሓሙሽተ ሽዱሽተ ነስመራ ክኸዱ ተበጊሶም ተዓዲሞም። ዘዋሪ መልእኽቲ ተላኢኹና ተቐቢልናዮም። ሕጂ ኣጋጣሚ ኮይኑ ኣብ ኣሜሪካ ሓደ ብጻይ ነይሩ። እዚ ብጻይ እዚ ምስታ ናይ ሬድዮ ናይ ኣሜሪካ ዝሰርሑ ርክባት ነይርዎ። እታ ብጾትና ምስ ኣተዉ ኣብቲ እዋንቲ እታ ወረቐት ክትንበብ ኣትዮም ከም ዘለዉ ንዘተ ትብል። ኣጋጣሚ ኮይኑ ግን ከምዚ ሕጂ ናዝ ገዚፍካያ ስራሕ ወዲእኻ ገዚፍካያ ትኸይድ ወረቓቕትኻ ኣብ ጠረጴዛ ገዚፎሞ ከይዶም ዕረፍቲ ነይርዎ እቲ ሰብ ሕራይ ዝበለ ካልእ ሰብ መጺኡ ንጽባሒቱ የዕልን ይገልጽ ማለት እዩ። ከምዚ ዝሰማዕናዮ ገሊጹ ሰውራዊ ባይቶ ናይ ተጋድሎ ሓርነት ኤርትራ መራሒ ኣሕመድ መሓመድ ናስር ዝመርሖ ዕለት ክንድዚ ሰዓት ክንድዚ ነስመራ ክኣትዉ እዮም ንዘተ ዝብል እዩ። ካብኡ ተቐቢላ ራድዮ ናይ ጀርመን ብኣምሓርኛ ብገለ ብእንግሊዝ ዝዝረብ፣ ናይ ኣዲስ ኣበባ ብኣምሓርኛ ይገልጹ። እዚ ኩሉ ህዝቢ ኤርትራ ይመጹ ኣለዉ ደቅና ተባሂሉ ካብ ጫፍ ናብ ጫፍ ዘሎ ህዝብና ነስመራ ይመጽእ ክቕበል ንውድቡ ማለት እዩ ኣብ ውሽጢ ዘሎ። እዚ ምስ ረኣዩ ጠጠው ኣብልዎም ይብልዎም ኢሎም መልእኽቲ ንሱዳን ናብ ዒሳ፣ ኣሕመድ ዒሳ ዝበሃል ኤምባሲ ነይሩ። መሓመድ ዓሊ ዑማሮ ዝበሃል ዑማሮ ሕጂ ተኣሲሩ ኣሎ። ነዚኦም ተላኢኾም ፍርቆም ብጾትና ኣብ ኣርያፖርቶ ነይሮም፣ ፍርቆም ኣብ ገዛ ነይሮም ይስዕቡ። ጠጠው በሉ፣ ትእዛዝ መጺእና ኣሎ ካብ ኣስመራ። ኣጋይሽ ስለ ዘለዉ፣ እቶም ኣጋይሽ ምስ ኣፋነና ከም ብሓድሽ ድሓር ግዜ ክንጽውዓኩም ኢና፣ ሎሚ ግን ጠጠው በሉ ኣይትምጹ ኢሎምኹም። መድሕነትና ኢሎም ዒሳ ኣሕመድ ዒሳን ዑማሮን ነጊሮሞም፣ ሻንጥኦም ሒዞም ካብ ኣየርፖርት ተመሊሶም ንገዛውቶም ብጾትና ማለት እዩ ካርቱም። ካብ ኤርፖርት ናይ ኣስመራ እዮም ዝምለሱ ዘለዉ። ናይ ሱዳን ተመሊሶም። ምኽንያቱ እቲ ህዝቢ ምስ ረኣዩ ንሕና ዝጠፍኡ መሲልና እምበር ጌና ሰዓብቲ ኣለዎ እምበኣር ኣብዚ ኢልካ እታ ዘተ ዝተሓስበት ኣቋሪጾማ። ምኽንያቱ ሓሲቦሞ ዝነበሩ ከምቲ ዝተባህለ ብዘይ ዜና ብዘይ ወረ ከይገለጡ ንውድብ ክኣትዉ እሞ ኣብኡ ምስ ኣተዉ ሒዞም ማለት ከም ንሃገር ናጽነት ተረኺቡ ኢሎም ዓዶም ኣትዮም ኢሎም ብዘድለዮም ዜና ክዝርግሑ እቲ ውድብ ጠሊሞምና ኣትዮም መድሕነትና ተባሂሉ እቲ ውድብ ፋሕፋሕ ክብል ብሓንሳብ ንክብተን እዩ ነይሩ ዕላምኦም እምበር ንዘተ ኢሎም ኣይኮኑን ቅድም ሓሲቦሞ ነይሮም ስርዓት ኣስመራ። በዚ ምኽንያት እዚ ከዓ ኣቋሪፆሞ። Well፣ ብዙሕ እንድዩ እቲ ታሪኽ። ካብዚ ዝተበገሰ ንውድብ ንምጥፋእ፣ ንውድብ ንምጥፋእ በዓል ዓብደላ ኣደም መንግስቲ ካብ መንግስቲ ተባኢሶም ዝሃደሙ ተመሲሎም ተላኢኾም ነዛ ውድብ እዚኣ ፋሕ ንኸብል ዓብደላ ኣደም። ዓብደላ ኣደም ተጓዩ ኣብ ስምረትን ሓድነትን ክኣቱ ውድብ ፈጢሩ ዝኣክል ገንዘብን ክስታይን ሒዙ ነይሩ። ካብቶም ተጋደልቲ ናይ ቀደም ካብትን ካብትን ኣኻኺቡ ክቃለስ እዩ። ውድብና ከዓ ንስምረትን ሓድነትን ዝብል ኩሉ ግዜ ኢዳ ዘርጊሓ ስለ ትቕበል ተቐቢላቶ ሕራይ ተባሂሉ። ሕጂ መፂኡ ዓብደላ ኣደም ተቐቢልናዮ ምስ ብፆቱ ግን ሃገራዊ ጉባኤ ዝብል ሽም ተቐይሩ ማለት እዩ ካብቲ ሰውራ ባይቶ። ምኽንያቱ ሰውራ ባይቶ ሃገራዊ ባይቶ ኢልና ማለት እዩ። ሰውራ ባይቶ ክልተ ምስ ተመቐልና ድሕሪኡ መፂኡ ዓብደላ ኣደም እታ ሰውራ ባይቶ በዓል ወልደየሱስ ዓማር ነኺሶም ስለ ዝሓዝዋ ክልተ ሰውራ ባይቶ ተባሂሉ ክኸይድ ኣይክእልን እዩ ዝብል ክስታይ ነይሩ። ንሕና እንታይ ተባሂልና ሃገራዊ ጉባኤ። ሃገራዊ ጉባኤ ኩለና መፂእና ማለት እዩ። ዓብደላ ኣደም፣ ዓብደላ ኣደም ኣትዩ ግን ብድሕሪኡ ንጉባኤ ክንኣቱ ስለ ዝኾንና ኣብቲ ዝመፅእ ጉባኤ ነቲ ውድብ ንክበልዕ ዓብደላ ኣደም ብዙሕ ፃዕርታት ኣካይዱ። ኣብ ኣዲስ ኣበባ እዩ ነይሩ እቲ ቀዳማይ ውድባዊ ጉባኤ ዝግበር 2009። 2009 ዓብደላ ኣደም ዓጢቑ ሓንፂፁ ይመፃል። ሓንፂፁ ኣዋፊሩ ነቲ ውድብ ንክበልዕ። ኣብ እቲ ቤት ፅሕፈታት ናትና ኣብ ኩሉ ዝርከብ ዝነበረ ኣብ ትግራይ ንዕኡ ንምውራስ፣ ነቲ ክፍሊ ታዕሊም ንምውራስ፣ እቲ ሰራዊት ዘለዎ ማለት እዩ፣ ኣብ ኣዲስ ኣበባ ዘሎ ቤት ፅሕፈታት ንምውራስ ኣዋፊሩ ኣብ ኩሉ ሰባት ገይሩ እታ ጉባኤ ትጅመረላ መዓልቲ ቅድሚ እታ ጉባኤ እቲ ባይቶ ስለ ዝእከብ ኣኼባ ናይቲ ባይቶ ነይሩ። እቶም ምስኡ ከም ባይቶ ኮይኖም ኣትዮም ዝነበሩ ሰባት በዓል ሳልሕ ቃሩራ ዝበሃሉ ናብ በዓል ሽረ ዓዲግራት ኣዋፊርዎም እቲ ቤት ፅሕፈታት ክሕዙ። ኣብቲ ናይ ባይቶ ኣኼባ ተሓቲቱ በዓል ሳልሕ ቃሩራ በኺሮም ኣለዉ ኣበይ ኣለዉ እንተተባህለ፣ ንናዝሬት ከይዶም ኣለዉ ኣጋይሽ መፂኦሞም ኢሉ የመኽኒ ዓብደላ ኣደም ማለት እዩ። እንተ ረኣኻ ካልእ እውን፣ መን ኢኻ ትብሎ እዚ ነፀረኣብ ኣሽመላሽ ምስኦም እዩ ተመሻጢሩ ነይሩ። ኣብ 22 መፂኡ ከዓ 22 ዝበሃል ቦታ ኣሎ ኣዲስ ኣበባ ቤት ፅሕፈት፣ ነቲ ቤት ፅሕፈት ናይ 22 ክሕዝ ኣብ ፈፃሚ ሽማግለ ስለ ዝነበረ ነፀረኣብ ኣሽመላሽ ኣብ ትሕቲኡ ስለ ዝነበሩ እቶም ኣውቲስቲ ነቶም ኣውቲስቲ መፋትሕ ኣሕዲግዎም፣ መፋትሕ ሃቡ፣ መድርያና መካይን ኢልዎም ሂቦሞ። ነቲ ገዛ እውን መፋትሕ ኣፅዩ ክወስድ ንጉባኤ ተባሂሉ ከዓ ሰራዊት ካብ ሜዳ ዝመፁን ካብ ሱዳን ዝመፁ ኣባላትን ካብ ደገ ዝመፁን ብዙሓት ኣብቲ ቦታ ነይሮም። ኣነ ኣጋጣሚ ኮይኑ ሓደ ሓሙሽተ ሽዱሽተ ዝኾኑ ካብ ተጋደልቲ ነይሮም ኣይተመስሑን ተባሂሎም ንዖም ከምስሕ ይኸይድ ማለት እዩ። ኣነ ከምስሖም ምስ ከድኩ ጌና ተመሲሖም ጌና ኣይወድኡን ቴሌፎን ይመፅኣኒ። ኣሕመድ ወዲ ሹቅ ዝበሃል ኣሎ ተጋዳላይ ቴሌፎን ይገብረለይ፣ ወዲ ዓሊ ኣርክበና። ሳልሕ ቃሩራ ኣብ ሽረ ተኩስታት ተገይሩ ነቲ ቤት ፅሕፈት ክሕዝ ኣብ ዓዲግራት ከዓ ከምኡ ፈተነ ግበር ኣሎ። ኣብዚ ከዓ ነፀረኣብ ኣሽመላሽ መፋትሕ ወሲዱ ቤት ጽሕፈት ክዓጹ ኣርክበና እብለኒ። በል ነጸረኣብ ኣሽመላሽ ከይተውጽእዎ፣ ተኻንሸሎ ዓጺኹም ሓዝዎም ከይወጽኡ። ሒዙ መፋትሕን መካይንን ሒዞም ድሕሪ ወጺኦም ከይዶም ከይዱ እዩ። ኣሸግር እዩ። ላኪን ከይተውጽእዎ ካብ ካንሸሎ ኢለዮም። ከምኡ ገይሮም ምውጻእ ከልኪሎምዎ ነጸረኣብ ኣሽመላሽ። ኣብ ቤት ጽሕፈት ኣትዩ መደቀሲኡ እዩ ነይሩ። ኣብ ገዝኡ ኣትዩ ክድቅስ ኣነ ጎየ መጽየ ንራኸብ። ኣበይ እዩ እዚ? ስጋ ሕጂ ኣብ ጅዳ ኢኻ ዘለኻ? ኣብ ኣዲስ ኣበባ፣ ኣብ ኣዲስ ኣበባ። ካብ ጅዳ ተመሊስካ ንኣዲስ ኣበባ ንጉባኤ። ኦኬ። እወ፣ ድሓር ድሕሪ ናጽነት እዩ። ኣብ ጅዳ ሲ ንጉባኤ ንኸይድ ኣለና ማለት እዩ። ኦኬ፣ ንዓ ኣብቲ ጉባኤ ነጸረኣብ ኣሽመላሽ ወዲ ዓሊ ኢሉ ሰንቢዱ፣ ስማዕ እብሎ ነጸረኣብ ዋ፣ ነዞም ኣውቲስቲ መፋትሕ ኣሕዲግካዮም። እዚ ናይ ቤት ጽሕፈት ገዛ መፋትሕ ከኣ ትዓጽዎ ኣለኻ። መን ኢኻ ንስኻ ነጸረኣብ ኣሽመላሽ ኩሉ ትፈጥር ዘለኻ? ኖ፣ ኖ፣ ኣይተረዳእካንን። ና፣ ና፣ ሃባተን መፋትሕ ሃባ። ቅድማታይን ነቶም ኣውቲስቲ ምለሰሎም። ኣጋይሽ ኣለዉ፣ ካብ ኣሜሪካ፣ ካብ ካናዳ ዝመጹ ኣለዉ፣ ኣባላትና ጌና ዝመጹ ኣለዉ፣ ክቕበልዎ ክኸዱ ኣብ ኣዲስ ኣበባ ቦርቶ ብሎ ማለት እዩ። ኣዲስ ኣበባ ይብለኒ፣ ብታክሲ ገይሮም ይምጹ እሞ ደሓን ሰልዲ ንኸፍሎም። ንምንታይ መካይን ኣለዋ፣ ኣውቲስቲ ኣለዉ፣ ብታክሲ ዝመጹ ገንዘብ ዝኽፈል ንምንታይ? ኢልና ኣብ ጭቕጭቕ ምስ ኣተና፣ ስማዕ፣ ከምዚ ቅድሚ ሕጂ ዝግበር ዝነበረ ኣብ ሜዳ፣ ናይ ፋሉልነት ኣሰራርሓ ዝረአ ዝነበረ ዘርኣኻዮ ነጸረኣብ ኣሽመላሽ ዳግማይ ናይ 77 ኣይትድገም ኣብዚ፣ ኣይድገምን እዩ እንዳተባሃልና፣ ዓብደላ ኣደም ተዘዋዊሎም፣ ዓብደላ ኣደም ኣብ ሽረ ሒዘ ኣለኹ ይብል ኣሎ፣ ኣብ ዓዲግራት ሒዘ ኣለኹ ይብል ዘሎ ቤት ጽሕፈታት፣ ነጸረኣብ ከኣ ደዊሉሉ ነይሩ ሒዘ ኣለኹ ኢሉ፣ እንዳጎየ ይመጽእ ዓብደላ ኣደም። ኣብኡ ከኣ ምስኡ ኣሕመድ ሰክረተሪ ዝበሃል ናይ ቀያዳ ኣልዓማ ዋና ጸሓፊ ዝነበረ፣ ዶክተር ማሕሙድ ነጋሽ ዝበሃል መርሕነት ዝነበሩ ምስኡ እዮም። ደቂ ቦርት ሱዳን ብዙሓት ከኣ መጺኦም ኣብኡ ክሕዙ። ዓብደላ ኣደም መጽእ። ዓብደላ ኣደም ምስ መጸ፣ መሲልዎ ዝነበረ ኩሉ ተወዲኡ። እንተረኣየ ህውከትን ጨቕጨቕን ምስ ረኣየ፣ ሰንቢዱ ምስ ረኣየኒ፣ "ወዲ ዓሊ፣ ወዲ ዓሊ፣ ንሕና ብጾት ኢና፣ ጸላኢ ኣለና። ንሕና ነንሕድና ኣይንባኣስ" ይብል። "መን እዩ ጸላኢና?" ይብለኒ። "ኣስመራ ዘሎ ስርዓት ኢሳያስ። ኣስመራ ዘሎ ስርዓት ኢሳያስ ሕጂ ጸላኢና ኣይኮነን። ጸላኢና እቶም ኢሳያስ ዝለኣኸኩም፣ ንስኻን ዝኸማኻን ብኢሳያስ ተዋፊርኩም ውድባት ጥራሕ ከተብሉ ትገብሩ ዘለኹም" ኢለ ትንዕ ይብሎ፣ ክወቕዖ ብካሶቲ ይሃድም ይበርቕ ዓብደላ። ሓዞ ሓዞ ኸውን፣ ኣብኡ ብደናጉላን ብገለን ብጾትና ገዳይም ተጋደልቲ ኣለዉ፣ በዓል ዑስማን መሓመድ፣ በዓል ገዛኢ ኪዳነ፣ በዓል ጉዑሽ፣ በዓል ገረዝግሄር፣ በዓል ወዲ ባሻይ፣ ኮላ ትውላዕ፣ መፋትሕ ነሕልፎም፣ ሃዲሞም ይኸዱ። በዓል ዓብደላ ኣደም ማለት እዩ። ዓብደላ ኣደም ይኸይድ፣ ንዓይ ክኸስስ፣ ከምዚ ኣምሰለ ቀትለልና እዩ ተባሂሉ፣ እቲ ናይ ጸጥታ ዝኾነን ዘይኮነን ተዛሪቡ፣ እቲ ናይ ደህንነት፣ እቲ ጉዳይ ከኣ ኩሉ በጺሕዎም ጸኒሑ፣ ተረዲኦሞ ጸኒሖም፣ ንስኻ ኢኻ ግጉይ፣ እዝን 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 ጌርካ ዘለኻ ንስኻ ኢኻ ተባሂሉ፣ ከምቲ ዝኾነሉ ዝሓሰቦ ኣይኮነሉን ዓብደላ ኣደም ማለት እዩ። ድሕሪ ሰለስተ መዓልቲ ብለይቲ ሃዲሙ ንዓዲ እንግሊዝ ይምለስ። ንሕና እቲ ጉባኤ ፋሕ ከብሎ ሓሲቡ ዝነበረ፣ እቲ ጉባኤ ተገይሩ፣ እቲ ጉባኤ ተዓዊቱ፣ ገለ ካብኡ ምስኡ ዝነበሩ ሰባት ከማን ተሪፎም ካብኡ፣ ንሕና ንፈልጥ ኣይነበርናን፣ ከምዚ ንጠይቀ ከም ዝመጻኻ ዓብደላ ኣደም፣ ሎሚ ንፈልጠካ፣ ጽባሕ ኣይንፈልጠካ ኢሎም፣ ኣብ ውድብና ሰሪቶም፣ ምሳና ኮይኖም ተቓሊሶም፣ ኣብ ግንባር ሃገራዊ ድሕነት ስጋብ ሕጂ ኣባላት መሪሕነት እውን ኣለዉ፣ ዝበጽሑ ዘለዉ ካብኣቶም ማለት እዩ። ኣብቲ ሰዓት ኣነ ኣባል መሪሕነት ኮይነ ተመሪጸ ማለት እዩ። ኦኬ። ጉባኤ። ሕጂ እንታይ እያ ትበሃል እዛ ተመሪጽካላ ዘለኻ ሰውራዊት ባይቶ ዝነበረት? ግንባር ሃገራዊ ድሕነት። ወይ መዓት። ሰሚዕካኒ ዶ? እወ፣ እሰምዓካ ኣለኹ። ንሳ እታ ሰውራዊ ባይቶ። እታ ሰውራዊ ባይቶ እያ። እወ፣ መዓት ኣስማት፣ መዓት ኣስማት ምልዋጥ ኣሎ እንድዩ። ግዜ እንዳኣኸለና ኸይድ ኣሎ። እቲ ውድበ ተዓዊቱ ኣብቲ ዝተገብረ ኣኼባ ኢልካ፣ እንታይ እቲ መዐወቲኡ? እወ። እወ፣ እቲ መዐወቲኡ ምኽንያቱ እቲ ተሓሲቡ ዝነበረ እቲ ጉባኤ ንኸይግበር። ኖ፣ እቲ ጉባኤስ ተገይሩ፣ ድሓን ንዓ ከነሕጽራ መታን፣ እቲ ጉባኤ ተገይሩ፣ ብዓወት ተዛዚሙ ኢልካ፣ እንታይ እቲ ዓወቱ? ብዓወት ተዛዚሙ መበልየይ፣ እቲ ጉባኤ ክግበር ዘይሓሰብዎ ዝነበሩ ተገይሩ። እቶም ምስኡ ዝመፁ ሰባት ካብ ስዊድን ይኹን ካብ ደገ ይኹን ዝመፁ ኣባላቱ ዝነበሩ ብቑሓትን በላሕትን ኣቐዲሞም እውን ኣብ ተጋድሎ ሓርነት ኤርትራ ዝነበሩ ብፆት ናባና ተሪፎም ኣይንፈልጠካን ኢና ኢሎም። ክሳብ ሕጂ ከዓ ኣብ መርሕነት ኮይኖም ብፅቡቕ ኣገባብ ይሰርሑን ይመርሑን ኣለዉ። ከም ናተይ ኣረዳድኣ ዓሊ ዓንተር፣ ከም ናተይ ኣረዳድኣ እቲ ኣብ ኢትዮጵያ ክግበር ዝተሓስበ ኣኼባ ነዚ በዓል ዓብደላ ኣደም ንምኹናን ኣይኮነን ነይሩ። ካልእ ጉዳይ ነይርኩም ክኸውን ኣለዎ። ንኢትዮጵያ መኸዲኹም፣ ንኢትዮጵያ መኸዲኹም ኣኼባ ክትገብሩ እንታይ እዩ ነይሩ? ብዛዕባ እቲ ኣኼባ ዝተገብረ ኸ ናይዞም ሰባት እዚኦም ፍላይ ገዲፍካ ከም ጉባኤ መጠን እቲ ውድበ ዝተዓወቶ እንታይ ኣሎ? ንሕና ናዚ ከም ውድብ መጠን ባይታ የድልየና እዩ። ኦኬ። ባይታ ክህልወካ ኣለዎ ማለት እዩ። ግርም። ሱዳን ድሕሪ ናጽነት ኤርትራ ንኩልና ውድባት ኣውፅኢና ምስ መንግስቲ ኤርትራ ተሰማሚዑ ማለት እዩ። ስርዓት ኣውፅኢና። ኢትዮጵያውያን እውን ምስቲ መንግስቲ ሰላም ስለ ዝነበሮ፣ ዕርክነት ስለ ዝነበሮም፣ ብሓደ ስለ ዝኣተዉ ባይታ ትሕቲ ምድራዊ ደኣ ነይሩና ስርርዕ እምበር ኣብኡ ከም ዘለና እውን ይፈልጡ ኣይነበሩን። ኣይነበርናን። ምክንያቱ ንሶም ርክቦም ምስቲ መንግስቲ ማለት እዩ። ሕጂ ንሕና ኣባላትና ዝበዝሑ ከዓኒ ኣብ ውሽጢ ኢትዮጵያን ኣብ ውሽጢ ሱዳንን ኣብ ሃገራት ዓረብን ዝርከቡ እዮም። ጉባኤኻ ክትገብር ሲ ባይታ የድልየካ። ሕጂ ኣብ ኤውሮጳ ወይ ኣብ ኣሜሪካ ክንገብር ጉባኤ ኣይንኽእልን ኢና ንሕና። ምክንያቱ እቲ ኣብ ሱዳን ዘሎ፣ ኣብ ኢትዮጵያ ዘሎ፣ ኣብ ሃገራት ዓረብ ዘሎ ቪዛ ክረክብ ኣይክእልን እዩ። ኤውሮጳ ከይዱ ጉባኤ ክካፈል ቪዛ ኣይፍቀዶን እዩ። ሓደ እቶም ኣብ ኤውሮጳን ኣብ ኣሜሪካ ሕጂ እውን ሓበሬታ እንደገና ክቡራን ተኸታተልቲ ካብ ስኒትና.com ናይ 2 ደቂቕን ፈረቓን ዝኸውን ብቴክኒካዊ ምኽንያት ኣብዚ እውን ተቋሪጹ ኣሎ። ኣብ ቀጻሊ ኣማሊእና ከነቕርቦ ስለ ዝኾንና እቲ ዝተረፈ ተኸታተሉ። ሎም መዓልቲ ባር ሓወልቲ እንዲ ዝረኣየን ዘሎ ናይ ተበርህ ጥራይ ድርድሮ ኣለኹ ዓሊ። እወ፣ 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 እወ። እምበኣር ሕጂ we don't have time፣ ግዜ የብልናን። እንታይ ኢና ክንገብር መስለካ? እቲ ኩነታት እንዳሰፍሐ እንዲ ዝኸይድ ዘሎ፣ ግዜ እውን ጽባሕ ሰንበት ጥራይ ሓንቲ ሰሙን እያ ዘላህና። ኣብዚኣ እንታይ ክትቀረበላ ደሊ ከተንብበለይ ዘይኮነስ ንክትነግረኒ፣ ንክትነግረና ማለት እዩ። ብዙሕ ግዜ ሓድነት ክለ ዝበሃል ኣሎ። እቲ ሓድነት እኳ ክኸውን ኣይክእልን እዩ። ኣብ ሓደ ንኽጥርንፈን ሓድነት ደይብልና ኣይኮናን። እቲ ህዝቢ ዘይርድኦ ዘሎ ሓድነት ኣለና፣ ሓድነትና ኣመስኪርና ኢና። ኣብ ዝኾነ ይኹን ኣኼባ ተኣኪብና እዚ ስርዓት ዝኽእል ኣለዎ ክንብል ከለና ኩላህና ሓደ ድምፂ ኮይና ሓድነት ኣሎ። እቲ ዘሎ ግን ተሓቢርካ ናይ ምስራሕ ጥራይ ጠፊእና ዘሎ። ሕጂ ሰውራዊት ባይቶ፣ ድሓር ግንባር ሃገራዊ ትብልዋ ዘለኹም ሓንቲ ዓባይን ሰፋሕን ዝነበረት ዳርጋ ሕጂ እንዳነኣሰት ኣብ ብዙሕ ቦታታት ፋሕ ጭንግራሕ ኢላ ኣላ። ኣብዚ ሰዓት እዚ ዓሊ ዓንተር ኣብቲ ቃልሲ ኣለኹ ኢልካ ዝመጽእ ዘሎ ሰንበት ናይ መጨረሻኻ ስለ ዝኾነ እቲ ቃልሲ ኣብ ምንታይ ዘተኮረ እዩ? መጻኢት ኤርትራ ብኣኻትኩም ሸነኽ እንተ ደኣ ነጻ መጺኡ፣ ሓርነት መጺኡ እንታይ ክትመስል ኣለዋ? ተመሊስካ ንድሕሪት ከኣ እንተ ደኣ ኤርትራ ከምዛ ሕጂ ዘለናያ ዓይኒ ላዕሊ ዓይኒ ታሕቲ ፋሕፋሕ ኢልና ከለና ኤርትራ ነጻ ወጺኣ፣ ናታትኩም ግደ ወይ ብናታትኩም ርእይቶ እንታይ ክኸውን እዩ ዝብል ሓሳባት ኣለኩም? ኣብዚ ህሉው ኩነታት መፍትሒ ናይዚ ስደተኛ ፋሕ ኢሉ ፈቖዶ ዓለም ዝጎርፍ ዘሎ እቲ ንሃገር ክሰርሕን ከበርክትን ዝኽእል ዝነበረ እሞ ሕጂ ንኾንቱ ፈቖድኡ ኮለል ዝብል ዘሎ፣ መፍትሒ ናቱ እንታይ ይመስል? ኣብዚታት ከምዚታት ዝኣመሰለ ክንዘራረብ ኢና። ሎሚ ምሸት ግን ኣብዚኣ ጠጠው ክነብላ ኢና። ምናልባት ናይ ሓንቲ ደቂቕ ዕድል ክበካ መልእኽቲ እንተ ደኣ ሃልዩካ ኮይኑ። እዛ ናይ ኣመኔኻትሮ ሓርበኛ ኣብርሃም ኣሚነ ሓቲቱ ነይሩ ብኣሞይ ናይ መጽሓፍ ናይ ሎረንስ ኣዛዝ። ረኺበያ ኣነ እውን፣ ኢሜይል ክገብረልካ ኢለዮ። ስጋዕ ሕጂ ኢሜይልን ቴስትን ኣይሰደደለይን እምበር ኣነ እውን ረኺበያ ኣለኹ። ንሳ መጽሓፍ እንታይ ትብል መሲሉካ ምሳይ ኣላ ክእሳ? ኣብ መጽሓፍ ታሪኽ ህዝቢ ኤርትራን ተመኩሮይ ኣብ ሰውራ ኤርትራን ዝብል ብተጋዳላይ ፍስሃጼን ገብረ ዝተጻሕፈ ኣብ ገጽ 39 ይርከብ። ኦኬ፣ ደሓን ኣነ ብዓቢኡ ረኺበዮ ኣለኹ። ኣብ ዩናይትድ ኔሽን ተዛረቦ ከም ስርዓት ኩሉ፣ ሊንክ ረኺበ ኣለኹ። ጽቡቕ። ነዚኣ ዝሰደደለይ ከኣ ቴንክ ዩ፣ ቦኽሪላ ይመስለኒ እንተዘይተጋግየ። እንተዘየሎ መን ይበል፣ ኣነ እንታይ ክብል መሲሉካ? ጀጋኑ ተቓለስቲ ህዝቢ ኤርትራ ካብ መሪር ፖለቲካዊ ጭቆና፣ ቁጠባዊ ምዝመዛ፣ ስእነት ፍትሒ፣ ቁጠባዊ ውድቀት፣ ማሕበራዊ ቅልውላው፣ ስደትን ምብትታንን ድሒንና ኣብ ሃገርና ብሰላም ምርግጋእን ሰብኣውን ደሞክራሲያውን መሰላትና ኣረጋጊጽና ህዝባዊ ደሞክራሲያዊ መንግስቲ መስሪትና ኣብ መንገዲ ልምዓትን ስልጣኔን ክንምርሽ ክንክእል ናይ ኩሉ ወጽዓናን ጸገምናን ጠንቂ ዝኾነ ፍጹም መላኺ ኣዕናዊ መንግስቲ ህግደፍ ብቃልስና ክንውግዶ ምስ እንኽእል ምዃኑ ሕቶ ዘድልዮ ጉዳይ እዩ። ስለዚ ሕቶ ዘድልዮ ጉዳይ እዩ ዶ ኣይኮነን? ሕቶ ዘድልዮ ጉዳይ እዩ። ስለ ዝኾነ ነዚ ዝተመንዝዐ መሰላትን ጥቕምታትን እዚ ንምርግጋጽ እንካይዶ ዘለና ህዝባዊ ቃልሲ ብኹሉ መዳዩ ብምድልዳል፣ ጸላኢ ኣብ ንጹህ ሃገራዊ ስምዒትና ብምሕባእ፣ ኣብ ህላዊ ጸገማትና ከየተኩርን ንመፍትሑ ከይንቃለስን ናይ ዝሓለፈ ጅግንነታዊ ታሪኽና እሱራት ክንከውን ዘካይዶ ዘሎ ዓፋኒ ፕሮፓጋንዳ ናይ ዝፈጸሞም ገበናትን መሕብኢ ንክገብረና ዘካይዶ ዘሎ ፈተነታት ካብ ማዕቆቢ ክድሕን ክንከላኸለሉ ዘካይዶ ዘሎ ዘየቋርጽ ጎስጓስን ብስመ ሃገራዊ ልኡላውነት ሓደጋ ወረርትን ንዝፈጥረልና ዘሎ ስነ ኣእምሮኣዊ ጽቕጠትን ከበባን ብስመ ስፍራ ህዝቢ ዘካይዶ ዘሎ ሕድሕድ ህዝቢ ብሄር ንምንኳስን ብሄራዊ መንነታዊ ክብርታት ናይ እከይ ተግባሩ ካልኦትን ዓፋንን ኣዕናውን መንግስታዊ ዕድመ ስልጣኑ ንምልቃብን ክብደትን ቀጻልነት ኩሉ መድያዊ ወጽዓታትና ጸገማትና ህያው ንምግባር ብምዕላም ዘካይዶም ዘሎ ጸረ ህዝባዊ ቃልስና ህላውነናን ስለ ዝኾነ ሕሉፍ ታሪኽና ይኹን ሃገራዊ ናጽነትና ቀጻልነትና ከም ህዝብን ሃገርን ኣብ ዘይህሉው መንግስቲ ህግደፍ ዝበለጸን ዝኸበረን ተዓቂቡ ዝቕጽል ምዃኑ ፈሊጥና ኩሎም ድሑራትን መደናገርትን ሜላታት ፕሮፓጋንዳዊ ወፍርታት ናይዚ ኣረሜናዊ መንግስቲ ብንቕሓት እናፍሸልና ንምውጋዱን ኣብ መቓብሩ ህዝባዊ ዴሞክራሲያዊ ስርዓት ንምምስራት ጻዕርና ንቃለስ። Alright. ዓወት ንሓርነታዊ ቃልሲ። Thank you, thank you። ክቡራን ሰማዕትና፣ ናይ ሎሚ ምሸት ኣብዚ መደብና ኣብዚ ክውድእ ከሎ፣ ጽባሕ ሰንበት ዓሊ ዓንተር፣ ንኡሽተይ ሕቶታት እየን። ካብኡ እኒኦ ግን ኦፕን ማይክ ክንገብረሉ ኢና ሰብ ክሓቶ። ብድሕሪኡ ዝመጽእ ዘሎ ሰንበት ተስፋይ ኣበድ ናይ 71 ተቓላሳይ ስጋዕ 73 ምስ ጀብሃ፣ ካብኡ ኸዓ ምስ ሻዕብያ ስለ ዝመጸና ጽን ኢልና ንስማዕ። Thank you ዓሊ ዓንተር። ኩልኹም ሰማዕትና፣ ኣር ስሙዝ ሕጂ ክመጽእ እዩ ደድሕረይ፣ R&B and hip hop music። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል።